ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከምተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከምተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒካዮ፣ ብብርሃንካ ተኪእኻዮ፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣሜን። የሱስ ኣሎ ጎኒ ዘይፍልየኒ ኣረጋጊጸ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ ዘይፍለየኒ ኣረጋጊጸ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። Curtain's coming down on your chance to get a great deal. ብና መከራ ኣንጠልጢሉ እንተጋረደካ ንግዚኡ ከይትርእዮ ናይ ዘላለም ምኽሩ ምሳኻ እዩ ዘሎ። ብራቕ እዩ ቅድሜኻ ክሓልፍ እዩ ዋግዋጉ። ልብኻ ይሸብር ክሳድካ ኣቕንዓዮ። እናረገፈ ብማንታ ማንታ ንብዓት የዒንታ ኣብ ለሰ ብኽያት ክትሓልፍ ሃና። ሱር ዝሰደደ ዓሚቕ ምርታ ልባ ፈንቂሉ ዝወፀ ጸሎታ። እንተመሰለት ንሰብ ስኽርቲ ግን ሓደ ነይሩ ዝርኢ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ። ኢየሱስ ተመስገን። ሃሌሉያ። እግዚኣብሔር ተመስገን። ነመስግነካ ኣለና መንፈስ ቅዱስ፣ ተመስገን ስለዚ መዓልቲ እዚ፣ ተመስገን ስለዚ ንግሆ እዚ፣ ነመስግነካ ኣለና። ሃሌሉያ። ኣንጊሆም ዝደልዩንስ ይረኽቡኒ ከም ዝተባህለ እግዚኣብሔር ሎሚ ኣንጊህና እግዚኣብሔር ኣብ ቤትካ መጺና ኣለና። እግዚኣብሔር ኢየሱስ፣ ኢየሱስ፣ ኢየሱስ ተመስገን። ተመስገን እግዚኣብሔር። ኢየሱስ ተመስገን፣ ተመስገን። ኣታ ዓቢ፣ ኣታ ዓቢ እግዚኣብሔር ተመስገን። ንባርኸካ ኣሎና፣ ነመስግነካ ኣሎና። ተመስገን ኢየሱስ፣ ተመስገን ኢየሱስ። ሃሌሉያ። ኢየሱስ ተባረኽ። ጎይታ ነመስግነካ ኣለና፣ ተመስገን ስለዚ ንግሆ እዚ። እግዚኣብሔር ነመስግነካ ኣለና ስለ ኩሉ፣ ብኹሉ ኣመስግኑ፣ ብኹሉ ኣመስግኑ፣ ብኹሉ ኣመስግኑ ከም ተባህለ እግዚኣብሔር። ኦ ኢየሱስ ነመስግነካ ኣለና። ሃሌሉያ። ስለ ውዕለትካ፣ ስለ ምሕረትካ፣ ስለ ፍቕርኻ። ሃሌሉያ። ንስኻ ጸጽባሕ ሓድሽ። ሃሌሉያ። ዝኾንካ ኣምላኽ ነመስግነካ ኣሎና። ተመስገን። ተመስገን ኢየሱስ፣ ተመስገን። ትንፋስ ዘለዎ ኩሉ ንእግዚኣብሔር የመስግን ተባሂሉ ተጻሒፉ ኣሎ። ትንፋስ ዘለዎ ኩሉ። ሃሌሉያ፣ ሃሌሉያ። ንኽብሩ ዝደኮነና፣ ሃሌሉያ። እግዚኣብሔር ክብሩ ክነዘንቱ እግዚኣብሔር ይመስገን። ዝፈጠረና እግዚኣብሔር ይባረክ። ሃሌሉያ። ትንፋስ ሂብና፣ ሃሌሉያ። በዚ ንኣምላኽ ክነመስግኖ እግዚኣብሔር ይባረክ። ሃሌሉያ። ትንፋስ ተዘይህልወና፣ ሃሌሉያ፣ ክነመስግኖ ኣይምኽኣልናን ኔርና። እግዚኣብሔር ይባረክ። ሃሌሉያ። ምዉታት ኣየመስግንዎን እዮም። ሃሌሉያ። ትንፋስ ዘለዎ ግን እግዚኣብሔር የመስግን ተባሂሉ ተጻሒፉ ኣሎ። እግዚኣብሔር ተመስገን ስለዚ ትንፋስ እዚ። ሃሌሉያ። ነመስግነካ ኣለና። ሃሌሉያ። ስለ ዘስተንፈስና ኢና ኣብዚ ዘለና። ሃሌሉያ። የሱስ፣ ሰብ ዘይህበና ትንፋስ፣ ካብ ሰብ ዘይረኸብናዮ እዚ ትንፋስ እዚ፣ ሃሌሉያ፣ ብኸምኡ፣ ሃሌሉያ፣ ካባኻ ተቐቢልናዮ። ኣሕዋተይ፣ ነዚ ትንፋስ ነተንፍሶ ዘለና ዘይረኸቦ ብዙሓት እዮም። በቃ ብኦክስጅን ዘስተንፍሱ፣ ሃሌሉያ፣ በቃ ወዲኣ ኣይወደአትን ኢሎም፣ በቃ፣ ሃሌሉያ፣ እቲ ናቶም፣ ሃሌሉያ፣ ምስትንፋሲ ኣብ ሰባት ዝተወከለ ሰባት ብዙሓት እዮም። ሃሌሉያ። ንሕና ግን እግዚኣብሔር ይመስገን፣ ሃሌሉያ፣ ደቂስና ክንትስእ፣ ሃሌሉያ፣ በቃ ልማድ ድመስል፣ በቃ ኣብ ዝደቀስናሉ ብድድ ኢልና ክንትስእ፣ ሃሌሉያ፣ ኢድ ኢልና ክንድቅስ ኮፍ ክንብል፣ ሃሌሉያ፣ እዚ ተኣምራት እዩ። ሃሌሉያ። ካብዚ ዝዓቢ ተኣምር ወላ ሓደ ነገር የለን። ሃሌሉያ። ትንፋስ ዘለዎ ኩሉ እግዚኣብሔር የመስግን። ሃሌሉያ፣ ነመስግነካ ኣሎና። ሃሌሉያ፣ ስለዚ ትንፋስ እዚ ነመስግነካ ኣለና። ምኽንያቱ ንስኻ ካብ ትንፋስና ንላዕሊ ቀረባ ዝኾንካ የሱስ። ሃሌሉያ፣ ተመስገን። ኣታ ረድኤትና ዝኾንካ። ሃሌሉያ፣ ትንፋስ ዘለዎ ኩሉ ንዓኻ የመስግን። ሃሌሉያ፣ ነመስግነካ ንሕና እውን ሕጂ። ተመስገን፣ ተመስገን፣ ኢየሱስ ተመስገን። ሃሌሉያ፣ ካባኻ ኮይንልና እግዚኣብሔር፣ ካባኻ ኮይንልና፣ ካባኻ ኮይንልና መንፈስ ቅዱስ፣ ነመስግነካ ኣሎና። ኢየሱስ ተመስገን። ሃሌሉያ፣ ነመስግነካ ኣሎና። ተመስገን። ትንፋስ ዘለዎ ንዓኻ የመስግን። ትንፋስ ዘለዎ ዘበለ ኩሉ ንእግዚኣብሔር የመስግን። ትንፋስ ዘለዎ ኩሉ ንእግዚኣብሔር ይባረኽ። ትንፋስ ዘለዎ ኩሉ ንእግዚኣብሔር የመስግን። ነመስግነካ። በዚ ንግሆ እዚ ነመስግነካ፣ ስምካ ልዕል ነብሎ ኣለና። ተመስገን ስለዚ ትንፋስ፣ ተመስገን ስለዚ ህይወት ሃብካና። ጌታ ካባኻ ስለ ዝኾነ። ኢየሱስ ተመስገን። እቲ ኣምላኽ ያዕቆብ ዝረድኤቱ፣ ሃሌሉያ። እቲ ብእግዚኣብሔር ዝገበረ ተስፍኡ፣ ሃሌሉያ፣ ብፁዕ እዩ ተባሂሉ ተጻሒፉ ኣሎ። ዝረድኤትና ዝኾነ ኣምላኽ፣ ሃሌሉያ። ኣምላኽ ያዕቆብ ዝረድኤቱ፣ ሃሌሉያ። እቲ ብእግዚኣብሔር ዝኾነ ተስፍኡ ሰብሲ ብፁዕ እዩ፣ ሃሌሉያ። ተስፋ ናይኻ እግዚኣብሔር ንስኻ፣ ኣባኻ ዝኾነ ተስፍኡ ኩሉ ግዜ ሕጉስ እዩ። ንዓኻ ዝጥምት ኩሉ ግዜ ሕጉስ እዩ ኣምላኸይ። ስለዚ እውን ነመስግነካ ኣሎና። ኣባኻ ዝጥምቱ፣ ሃሌሉያ፣ ኣባኻ ዝጥምቱ፣ ንዓኻ ዝርእዩ እግዚኣብሔር ገጾም፣ ሃሌሉያ፣ የንጸባረቕ፣ ሃሌሉያ። ከቶ ድማ ኣይሓፍሩን እዮም ተባሂሉ እዩ እሞ እግዚኣብሔር ኣታ ዘይትሕፍር፣ ሃሌሉያ። ሎሚ እውን ኣምልኾና፣ ሎሚ እውን መዝሙርና፣ ሎሚ እውን ቅኔና እግዚኣብሔር ንስኻ ክትወስድ በይንኻ ብቑዕ ኢኻ። እታ ረድኤትና ዝኾንካ፣ ረድኤተይ ንስኻ እቲ ሰማይን ምድርን ዝፈጠረ እግዚኣብሔር እዩ ተባህለ። ረድኤትና ኢኻ ንስኻ፣ ሃሌሉያ፣ ዝረዳእካና፣ ተንብረና ዘለኻ፣ ናይ ህይወትና ትርጉም፣ ሃሌሉያ፣ ትርጉም ክህልዎ ምንባርና ኣብዚ ምድሪ ዝገበርካ ንስኻ ደይኮንካን ጎይታ? ነመስግነካ ኣሎና። ናይ ምንባርና ትርጉም ዘለዎ ንስኻ፣ ናይ ምንባርና ክንሕጎስ ዝገብረና ንስኻ ጥራይ ስለ ዘለኻ እዩ። ሃሌሉያ፣ ብኻልእ ነገር ኣይኮነን ካባኻ። ኣምላኸይ፣ ነዚ ቃል እዚ እግዚኣብሔር ንእመን ኣለና። ናይ ምንባርና ትርጉም፣ ሃሌሉያ፣ ናይ ምንባርና መቐረት፣ ሃሌሉያ፣ ሃሌሉያ፣ ንስኻ ኢኻ። ትንፋስ ኢየሱስ ተመስገን። ኢየሱስ ተባረክ። ሃሌሉያ። ኢየሱስ ተመስገን። መንፈስ ቅዱስ ነመስግነካ ኣሎና እግዚኣብሔር። ከማኻ ዝበለ ኣምላኽ የለን። ከም ኣምላኽና ዝበለ የለን። ሃሌሉያ፣ ሃሌሉያ። እንተደለና፣ እንተረኣና፣ እንተኸድና፣ ላዕሊ ተደይብና፣ እንተወረድና፣ ንየማን ተጠመትና፣ ንጸጋም ተጠመትና፣ ንቕድሚት እንተረኣና፣ ንድሕሪት ተረኣናስ፣ ከም እግዚኣብሔር ዝበለ የለን። ፍቕሩ ዘይውዳእ፣ ሃሌሉያ። ምሕረቱ ኸኣ ዘይውዳእ፣ ሳህሉ ዘይውዳእ፣ ሃሌሉያ፣ ሃሌሉያ። ትማሊ ምሒረኪ እንድየ ኢሉስ በቃ ሎሚ ኣበይ ኔርኪ ዘይብል፣ ሃሌሉያ። ካብ ዝወደቕናዮ ዘልዕለና፣ ሃሌሉያ። ኢየሱስ ጓለየ ወደየ ዝብለና። ከም ሰብ ኣይኮንካን፣ ከም ሰብ ኣይኮንካን። ኣምላኸይ ንስኻ ከም ሰብ ኣይኮንካን። ሃሌሉያ። ምሕረትካ ካብ ዘለኣለም ናብ ዘለኣለም እግዚኣብሔር ዘይውዳእ፣ ፍቕርኻ ካብ ዘለኣለም ናብ ዘለኣለም ዘይውዳእ። ሃሌሉያ። ኢየሱስ። ቀረባዩ ኢየሱሰይ ቀረባ፣ ቀረባዩ ዘይፍለ ካባይ። ቀረባይ ንሱ ቀረባዩ። ሃሌሉያ። ቀረባዩ ኢየሱሰይ ቀረባ፣ ኢየሱስ ቀረባዩ ዘይፍለ ካባይ። ቀረባይ ንሱ ቀረባዩ። ሃሌሉያ። ቀረባዩ ኢየሱሰይ ቀረባ፣ ቀረባዩ ዘይፍለ ካባይ። ቀረባይ ንሱ ቀረባዩ። እግዚኣብሔር ካብ ትንፋስና ንላዕሊ ቀረባ፣ ካብ ትንፋስና ንላዕሊ ቀረባ፣ ከማኻ ዝበለ ቀረባ ኢኻ፣ ካብ ማንም ንላዕሊ፣ ካብ ማንም ንላዕሊ፣ ካብ ኣቦ ንላዕሊ፣ ካብ ኣደ ንላዕሊ፣ ካብ ሓዊ ንላዕሊ፣ ካብ ሓፍቲ ንላዕሊ፣ ካብ ቀረባ ዘመድ፣ ሃሌሉያ፣ ሃሌሉያ፣ ካብ ዓርኪ ንላዕሊ፣ ካብ ኩሉ ንላዕሊ ቀረባዩ። ኢየሱስ ቀረባ ኢኻ፣ ሃሌሉያ፣ ቀረባ ኢኻ እግዚኣብሔር። ቀረባ ኢኻ ኢየሱስ፣ ቀረባ። ቀረባዩ ኢየሱሰይ ቀረባ፣ ቀረባዩ ዘይፍለ ካባይ። ቀረባይ ንሱ ቀረባዩ፣ ቀረባዩ ኢየሱሰይ ቀረባ፣ ሃሌሉያ። ቀረባዩ ዘይፍለ ካባይ። ቀረባይ ኢየሱስ ካብ ማንም ቀረባዩ። ሃሌሉያ። ኢየሱስ ቀረባ ኢኻ። ኢየሱስ ቀረባ ኢኻ። ካብ ማንም ንላዕሊ ቀረባ፣ ቀረባ፣ ቀረባ። ኢየሱስ ተመስገን፣ ተመስገን። ኢየሱስ፣ ኢየሱስ፣ ሃሌሉያ። ካብ ትንፋስና ንላዕሊ ቀረባ ዝኾንካ የሱስ ነመስግነካ ኣሎና። ተመስገን እግዚኣብሔር፣ ተመስገን መንፈስ ቅዱስ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ። ጌታ ነመስግነካ ኣሎና። ሃሌሉያ። ስሌና ትሓሊ፣ ስሌና ትግደስ፣ ስሌና ትጣበቕ። ቀረባ፣ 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 ቀረባዩ ኢየሱሰይ ቀረባ፣ ቀረባዩ ዘይፍለ ካባይ። ቀረባይ ንሱ ካብ ማንም ንላዕሊ። ቀረባዩ ስለይ ዝሓሊ። ኦ፣ ቀረባይ የሱስ፣ የሱሰይ ቀረባ፣ ቀረባዩ ዘይፍለ ካባይ ቀረባ የሱስ ካብ ማንም ቀረባዩ ስለይ ዝሓሊ ቀረባ የሱስ ቀረባ። ሃሌሉያ። ቀረባና የሱስ ቀረባና የሱስ ተመስገን። ነመስግነካ ኣለና እግዚኣብሔር ተመስገን። ቀረባና ስለ ዝኾንካ ቀረባ ካብ ማንም ንላዕሊ ካብ ማንም ንላዕሊ ቀረባ። ተመስገን እግዚኣብሔር። ነመስግነካ ኣለና ተመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ተባረክ። ሃሌሉያ ኢየሱስ። እግዚኣብሔር ልዕል በል መንፈስ ቅዱስ ሃሌሉያ። ልዕል በል ንስኻ ንበይንኻ ኣብዚ ጉባኤ። ሃሌሉያ፣ ሃሌሉያ፣ ሃሌሉያ። እታ ናይ ክብሪ ንጉስ፣ ናይ ክብሪ ንጉስ፣ ናይ ክብሪ ንጉስ። ሃሌሉያ። ንዓ ንስኻ ንበይንኻ እቶ። ሃሌሉያ ኢየሱስ። ህላውነትካ ምላኣዮ ነዚ ቦታ፣ እቲ ጥዑም ህላውነትካ ምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ ኢየሱስ፣ እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ ኢየሱስ፣ እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ። ኢየሱስ መንፈስካ ይምላኣዮ። እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ኢየሱስ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ። ተንክፈኒ፣ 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 ዳስሰኒ፣ ዳስሰኒ፣ እለፈኒ፣ እለፈኒ። ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምንባር ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ የሱስ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም። የሱስ ተመስገን። የሱስ ተባረክ። ሃሌሉያ። እግዚኣብሔር ይባረክ። ኢየሱስ ክርስቶስ ጎይታ እዩ። ንኣምላኽና መሊስና ክንባርኾ ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ሃሌሉያ። ካብ ናይ እግዚኣብሔር ህላውነት ንላዕሊ ዝዓቢ ነገር የለን። እግዚኣብሔር ይባረክ። ሃሌሉያ፣ ሃሌሉያ። ንስኻ ምሳና ዘይትወጽእ እንታይ ይትረፈና ከም ዝበለ ባርያኻ፣ ኣምላኸይ፣ ህላውነትካ የገድሰና እዩ። ንስኻ ምሳና ምህላውካ እግዚኣብሔር የገድሰና እዩ። ንሱ እዩ ዝጠቕመና። ሃሌሉያ፣ ኦ፣ ሃሌሉያ። እግዚኣብሔር ተመስገን። ሃሌሉያ። እግዚኣብሔር ኩሉ ክብሪ ንዓኻ ይኹን። ሃሌሉያ። ኢየሱስ ተመስገን እግዚኣብሔር። እግዚኣብሔር ተመስገን። ሃሌሉያ። ሃሌሉያ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻ እውን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻ እውን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻ እውን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቕሪቡኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቕሪቡኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ ዘይጨነቆ፣ ሰብ ዘይተገልግሎ፣ በይኑ መሪሑኒ፣ ኣብ ጎኒ ኮይኑኒ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን ኣብቲ፣ ባዕለይ ኣይበጻሕኩን ኣብቲ፣ ባዕለይ ኣይበጻሕኩን፣ ሃሌሉያ፣ ባዕለይ ኣይበጻሕኩን ኣብቲ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾይ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ ስግደተይ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ እልልታ፣ እንካ፣ እንካ፣ እንካ እልልታ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ሽብሸባይ፣ እንካ፣ እንካ፣ እንካ ሽብሸባይ፣ እንካ፣ እንካ፣ እንካ ሽብሸባይ፣ እንካ፣ እንካ፣ እንካ ሽብሸባይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ እልልታ፣ ሃሌሉያ፣ እንካ እልልታ፣ እንካ፣ እንካ፣ እንካ ምስጋና፣ እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ መዝሙረይ፣ እንካ እልልታ፣ እንካ፣ እንካ፣ እንካ እልልታ፣ እንካ፣ እንካ፣ እንካ እልልታ፣ እንካ፣ እንካ፣ እንካ ሽብሸባ፣ እንካ፣ እንካ፣ እንካ ሽብሸባይ፣ እንካ፣ እንካ፣ እንካ መዝሙረይ፣ እንካ፣ እንካ፣ እንካ ምስጋና፣ እንካ፣ እንካ፣ እንካ ምስጋናይ፣ እንካ፣ እንካ፣ እንካ ምስጋና፣ እንካ፣ እንካ ምስጋናይ፣ እንካ ምስጋና፣ እንካ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ እልልታይ፣ እንካ እልልታ፣ እንካ እልልታ። ሰይ፣ ሃሌሉያ። እንካ፣ እንካ፣ እንካ ምስጋና፣ እንካ፣ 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 እንካ መዝሙረይ፣ እንካ መዝሙረይ፣ እንካ እልልታ፣ እንካ እልልታ፣ እንካ እልልታይ፣ እንካ እልልታይ፣ እንካ ኣምልኾይ፣ እንካ ኣምልኾ፣ እንካ መዝሙር የሱስ ንዓኻ፣ እንካ መዝሙር፣ እንካ ኣምልኾ፣ እንካ ኣምልኾ፣ እንካ መዝሙር፣ እንካ ስግደተይ፣ እንካ ኣምልኾ፣ እንካ ኣምልኾ፣ እንካ እልልታ፣ እንካ ምስጋናይ፣ እንካ ኣምልኾ፣ እንካ ኣምልኾ፣ እንካ እልልታይ፣ እንካ እልልታይ፣ እንካ መዝሙረይ፣ እንካ መዝሙረይ፣ እንካ መዝሙረይ፣ እንካ መዝሙረይ፣ እንካ እልልታይ፣ እንካ እልልታይ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ መዝሙረይ። እንካ መዝሙረይ፣ እንካ መዝሙረይ፣ እንካ ኣምልኾ፣ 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 እንካ መዝሙረይ፣ ንዓኻ ጥራይ እግዚኣብሔር። ጥራይ። ሃሌሉያ። እንካ መዝሙረይ፣ ክብሪ ንዓኻ እግዚኣብሔር። እንካ መዝሙረይ፣ እንካ ኣምልኾ፣ ኣምልኾ። ነምልኸካ እግዚኣብሔር፣ ነምልኸካ እግዚኣብሔር፣ ነምልኸካ እግዚኣብሔር፣ ነምልኸካ መንፈስ ቅዱስ። ሃሌሉያ። እግዚኣብሔር ይመስገን። ኣሜን። ኣምላኽና መሊስና ክንባርኾ ኢና። እግዚኣብሔር ይባረክ። ሃሌሉያ። ነዚ ልዑል፣ ነዚ ዓብዪ፣ ሃሌሉያ፣ ነዚ መድሓኒና ተበጃዊና ዝኾነ የሱስ ድማ ልዕል ክነብሎ ኢና። እግዚኣብሔር ይባረክ። መዝሙር ጌርና። እግዚኣብሔር ይመስገን። ሃሌሉያ። ሃሌሉያ። ተበለልካ። ሃሌሉያ። ሃሌሉያ። ጣቕዒት ኢየሱስ። ሃሌሉያ። ሃሌሉያ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ሃሌሉያ፣ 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 ሃሌሉያ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ንጉሰይ ኢኻ እሞ እፍስሓካ። ኣምላኸይ ኢኻ እሞ ኣምልኸካ፣ ንጉሰይ ኢኻ እሞ እሾመካ፣ ኣቦይ ኢኻ እሞ ኣፍቅረካ፣ ጎይታይ ኢኻ እሞ እፍስሓካ። ሃሌሉያ፣ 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 ሃሌሉያ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኩሉ ናይ እግዚኣብሔር እዩ። ምድሪ ብምልእታ ኩሉ ናቱ እዩ። ኣብኣ ዘሎ ኩሉ ናይ እግዚኣብሔር እዩ። ንሱ በይኑ እዩ ሰማይ ዝገበረ። ኣሜን፣ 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 ኣሜን። ንሱ በይኑ እዩ ሰማይ ዝገበረ። ኣሜን፣ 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 ኣሜን። ምድሪ ብምልእታ ኩሉ ናቱ እዩ። ኣብኣ ዘሎ ኩሉ ናይ እግዚኣብሔር እዩ። ምድሪ ብምልእታ ኩሉ ናቱ እዩ። ኣብኣ ዘሎ ኩሉ ናይ እግዚኣብሔር እዩ። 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 ናይ ኣምላኽ እዩ። ናይ ኣምላኽ እዩ። ናይ እግዚኣብሔር እዩ። ናይ እግዚኣብሔር እዩ። እግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣድንቕዎ። እሰይ። ሰማያት ዝፋኑ፣ ምድሪ መርገጽ እግሩ። ኣሜን፣ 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 ኣሜን። ሰማያት ዝፋኑ፣ ምድሪ መርገጽ እግሩ። ኣሜን፣ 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 ኣሜን። ንእግዚኣብሔር ኩሉ ቀረባ እዩ፣ ጸልማት ኮነ ብርሃን፣ ኩሉ ሓደ እዩ። ንእግዚኣብሔር ኩሉ ቀረባ እዩ፣ ጸልማት ኮነ ብርሃን፣ ኩሉ ሓደ እዩ። ሰማያት ዝፋኑ፣ ምድሪ መርገጽ እግሩ። ኣሜን፣ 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 ኣሜን። ሰማያት ዝፋኑ፣ ምድሪ መርገጽ እግሩ። ኣሜን፣ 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 ኣሜን። ሰማያት ዝፋኑ፣ ምድሪ መርገጽ እግሩ። ኣሜን፣ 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 ኣሜን። ንእግዚኣብሔር ኩሉ ቀረባ እዩ፣ ጸልማት ኮነ ብርሃን፣ ኩሉ ሓደ እዩ። ንእግዚኣብሔር ኩሉ ቀረባ እዩ፣ ጸልማት ኮነ ብርሃን፣ ኩሉ ሓደ እዩ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣግንንዎ። ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስሙ ጸውዑ፣ ባርኽዎ፣ ኣብ ማእከል ኣህዛብ ኣግንንዎ። ከም እግዚኣብሔር ኣምላኽ ኣይርከብን እዩ። ኣሜን፣ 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 ኣሜን። ዓብን ግኑንን መፍርህን እዩ፣ ብግብሩ ጻድቕ ለዋህ እዩ። ከም እግዚኣብሔር ኣምላኽ ኣይርከብን እዩ። ኣሜን፣ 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 ኣሜን። ከም እግዚኣብሔር ኣምላኽ ኣይርከብን እዩ። ኣሜን፣ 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 ኣሜን። ከም እግዚኣብሔር ኣምላኽ ኣይርከብን እዩ። ኣሜን፣ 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 ኣሜን። ዓብን ግኑንን መፍርህን እዩ፣ ብግብሩ ጻድቕ ለዋህ እዩ። ሃሌሉያ። ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ ኢኻ፣ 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 ልዕሊ ኩሉ ኢኻ፣ ልዕሊ ኩሉ፣ ልዕሊ ኩሉ ኢኻ፣ ልዕሊ ኩሉ፣ ልዕሊ ኩሉ ኢኻ፣ ልዕሊ ኩሉ፣ ልዕሊ ኩሉ ኢኻ፣ ልዕሊ ስልጣናት፣ ልዕሊ ኩሉ ኢኻ፣ ልዕሊ ነገስታት፣ ልዕሊ ኩሉ ኢኻ፣ ልዕሊ ሕልቅነት፣ ልዕሊ ኩሉ ኢኻ፣ ልዕሊ ኩሉ፣ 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 ልዕሊ ኩሉ፣ ልዕሊ ኩሉ ኢኻ፣ ልዕሊ ኩሉ፣ ካብቲ ዝለዓለ ልዕል ዝበልካ፣ ልዕል ዝበልካ፣ ካብቲ ዝለዓለ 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 ልዕል ዝበልካ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ ኢኻ፣ ልዕሊ ኩሉ፣ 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 ልዕሊ ኩሉ ኢኻ፣ ልዕሊ ስልጣናት፣ ልዕሊ ኩሉ ኢኻ፣ ልዕሊ ነገስታት፣ ልዕሊ ኩሉ ኢኻ፣ ልዕሊ ሓያላት፣ ልዕሊ ኩሉ ኢኻ፣ ልዕሊ ብርቱዓት፣ ልዕሊ ኩሉ ኢኻ፣ ልዕሊ ሕልቅነት፣ ልዕሊ ኩሉ ኢኻ፣ ልዕሊ ኩሉ፣ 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 ልዕሊ ኩሉ። ልዕሊ ኩሉ፣ ልዕሊ ዝበልካ፣ ካብቲ ዝለዓለ፣ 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 ልዕሊ ዝበልካ። ልዕሊ ኩሉ ኢኻ። ኣብቲ ዝለዓለ ልዕል ዝበልካ፣ ኣብቲ ዝለዓለ ልዕል ዝበልካ፣ ኣብቲ ዝለዓለ ልዕል ዝበልካ፣ ኣብቲ ዝለዓለ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕሊ ኩሉ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ፣ ልዕል ዝበልካ። ክብሪ ንኣምላኽ ይኹን። እግዚኣብሔር ይመስገን። ንኣምላኽና ከነመስግኖ ኢና ብጸሎት። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። በዛ ናይዚ ዓመትዚ ቀዳመይቲ ሰንበት ኣብ ኣጸድካ ተረኺብና ንስምካ ክብ ከነብሎ እግዚኣብሔር እዚ ዕጫ እዚ ኣባና ስለ ዝበጽሐ ክብሪ ንበካ። ንስኻ በይንኻ ክበር፣ ንስኻ በይንኻ ልዕል በል። ወእግዚኣብሔር፣ ከምቲ ኣብ ቃልካ ተጻሒፉ ዘሎ ብማህሌት እስራኤል እትነብር ቅዱስ ኢኻ ከም ተባህለ፣ ሎሚ ድማ ብማህሌትና ክትውደስ ስለ ዝፈተኻ፣ ብመዝሙርና ክትውደስ ስለ ዝፈተኻ፣ ብምስጋናና ክትከብር ስለ ዝፈተኻ፣ ነዚ ድማ ወጎይታ ስለ ዝሓረኻና፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ተባሂሉ ተጻሒፉ ከም ዘሎ፣ ኣብ ቤትካ ክንነብር፣ ኩሉ ግዜ ኸኣ ክንውድሰካ፣ እዚ ዕድል እዚ ንኣና ስለ ዝሃብካና እግዚኣብሔር ነመስግነካ። ክብሪ ኩሉ ንኣኻ ይኹን። ኣብ ኣጸድካ ሎሚ ተረኺብና ዘለና ካልእ ዕላማ የብልናን። ንስምካ ልዕል ከነብሎ እዩ። ንስምካ ክነኽብሮ እዩ። ንኣኻ ክንውድሰካ እዩ። ንኣኻ ክንሰግድ ኢና እዚ ግዜ ስግደት ዝሰራዕናዮ። ናይ ኩሉ ነገርና ማእከል ንስኻ ኢኻ እግዚኣብሔር። ተመስገን። ምስጋናና ውሰዶ። ከም ምዑዝ ሽታ፣ ከምቲ ጥዑም ዕጣን ኮይኑ ኣምልኾና ኣብ መቕደስካ ይእቶ። ምስቲ ናይ ቅዱሳን መላእኽቲ ስግደት ስግደትና ኣብ መቕደስካ ይእቶ። ሎሚ ኣብ እግሪ ዝፋንካ፣ ኣብ ድኳ እግርኻ ኢና ንሰግድ ዘለና። ወእግዚኣብሔር ስግደትና ተቐበል። ብስግደትና ባህ ይበልካ፣ ብኣምልኾና ባህ ይበልካ፣ ብመዝሙርና ባህ ይበልካ። እግዚኣብሔር ብኹሉ ሓይልና፣ ብኹሉ ነፍስና፣ ብኹሉ መንፈስና ኣብ ቅድሜኻ ዝፈሰስናዮ ኩሉ መዝሙርናን ኣምልኾናን ብኡ ክበር፣ ብኡ ባህ ይበልካ እግዚኣብሔር። ወእግዚኣብሔር ኣምላኽና፣ ሕጂ ድማ ካብቲ ዝሃብካና ናይ ምድሪ ነገር መቒልና መስዋዕቲ ሒዝና፣ ዕሽርናን ሙባእናን ሒዝና መጺእና ኣለና። ንህያባትና ከም ጥዑም መስዋዕቲ ተቐበሎ፣ ከም መስዋዕቲ ኣቤል፣ ከም መስዋዕቲ ኤልያስ፣ ከም መስዋዕቲ ሰብ ፊልጲ። ጎይታ ህያባትና ምኡዝ ሽታ ኮይኑ ኣብ ቅድሜኻ ይቕረብ። ከምቲ ቀርኔሌዎስ ዘቕረቦ እቲ ሚእቲ ሓለቓ፣ ከምኡ ኮይኑ ዕሽርናን ሙባእናን ናይ ፍታው ህያብናን ንመዘከርታ ኣብ ቅድሜኻ ይደይብ። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። እዛ መዓልቲ እዚኣ ብርኽቲ መዓልቲ ግበረልና፣ ምልክት ንገብረላ መዓልቲ ትኹነልና፣ መዓልቲ ደሓን፣ መዓልቲ ሰላም፣ መዓልቲ ዓወት፣ መዓልቲ ምስጋር፣ መዓልቲ በረኸት ግበረልና። ኩሉ ክብሪ ንስምካ ንህብ፣ ስም የሱስ። ኣሜን። እግዚኣብሔር ይባርኽኩም። ኣምላኽ ይመስገን። ዕሽርናን ሞባእናን እናሃብና ከለና ገለ ገለ መተንባህታታት ኣለና። ብዙሕ የብልናን። ክብሪ ንኣምላኽ ይኹን። መጀመርያ ነቶም ንመጀመርያ ግዜ ዝመጹ ኣጋይሽ ሰላም ክብል ይደሊ። ምናልባት ኣጋይሽ እንተለኹም፣ ጋሻ ገጽ እኳ ይርኢ የለኹን። ኩላህና እቶም ዘለና ኢና። እግዚኣብሔር ይመስገን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣሜን ዶ ክሰምዕ? ክብሪ ንኣምላኽ። ቅድሚ ናብቲ ካልእ ምሕላፍና፣ ነቲ ኣብ ጥቓኹም ዘሎ ከምቲ ኩሉ ግዜ ንገብሮ፣ ንኣኻ ኣብ ቤት እግዚኣብሔር ብምርኣይ፣ ኣብዚ 2022 ናይ መጀመርያ ሰንበት ኣብ ቤት እግዚኣብሔር ስለ ዝረኣኹኻ ሕጉስ ኢለ ኣለኹ። እቲ ቃል ኣምላኽ ኩሉ ግዜ ትጸሓፈልና ኣላ። ኣብዚ ስክሪን ተሪኢኹማ ክንኣቱ ከለና፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ኸኣ ይውድሱኻ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ኸኣ ይውድሱኻ። መዝሙር ዳዊት 84። ኣብ ኣጸድ ኣምላኽ ክትነብር ከለኻ ኩሉ ግዜ ውዳሴ እናቕረብካ፣ ብፁዓን እዮም ዝብል ሕጉሳት እዮም፣ ብሩኻት እዮም። ኣብ ኣጸዱ ተተኺልና ክንነብር ዝገበረና እግዚኣብሔር ክብሪ ንስሙ ይኹን። ነዚ ዝሓረየና ኣምላኽ ኣዚና ንባርኾ። ኣምላኽ መስገን። ሎም መዓልቲ ክንጽሊ ኢና። ገለ ኣሕዋት ዝገሹ ኣለውና፣ ናይ ኮሌጅ ተምሃሮ። መጽያ እንተላ ኤልዳ ይገይሽ ኣለኹ ጸልዩለይ ኢላ። ኤልዳ መጽያ እንተላ ኣይመጸትን። በቃ ደሓን ክንጽልየላ ኢና። ትኸይድ ኣላ ንኣትላንታ። ብትምህርቲ እያ ትኸይድ ዘላ ጓልና። ጆርጂያ ቴክ ኣብ ዝብል ዩኒቨርሲቲ እያ ትኣቱ ዘላ ክትመሃር። ተማሂራ ኣጽኒዓ ኸዓ ክትምለስ እያ ማለት እዩ። ክብሪ ንኣምላኽ ይኹን። ኣብዚ ክትጸኒሓ ነይራ ምርጫ፣ ኣብዚ ዩኒቨርሲቲ ኦፍ ሚነሶታ ክትኣቱ እያ ጽዒታ፣ ግን ሓደ ሰሚስተር ክትጸንሕ ኢሎማ፣ ሓደ ሰሚስተር ግዜ ኾንቱ ከጥፍእ የብለይን፣ ጎይታ ኣብ ዝኸፈተለይ ክኸይድ ኢላ፣ እግዚኣብሔር ከኣ ኣፍ ደገ ከፊቱላ ኣትላንታ ትኸይድ ኣላ። ሰብ ክኸደካ ከሎ መቸም ደስ ኣይብለካን እዩ። ግን ናይ ግድን ህይወት ከምኡ ስለ ዝኾነ ሓደ ይመጽእ፣ ሓደ ይኸይድ። ንጽቡቕ ትኸይድ ስለ ዘላ ኣብኡ እግዚኣብሔር ምስኣ ክኸውን ክንጽልየላ ኢና። ዋላ ህላውነት ኣብዚ ተዘይሃለወ ብመንፈስ ክንጽልየላ ኢና። ከም ዘላ ጌርና እግዚኣብሔር ምስኣ ክኸውን፣ ክረድኣ፣ ኣብቲ ትኸዶ ዘበለ ኩሉ ንበረኸት ክገብራ። ከምኡ እውን ኤሎሮይ እውን ትኸይድ ኣላ ማለት እዩ። ከይዳ መጽያ ምሳና ቀንያ፣ ጓል ዮናታን፣ ንሳ እውን ትኸይድ ኣላ ማለት እዩ። ይኸዳ ኣለዋ። እቶም መንስያት ክውለዱ፣ ክጥነሱ፣ ክውለዱ ዝረኣናዮም ደቅና እዮም። ዓብዮም ኮሌጅ ከኣ ክኸዱ ንሪኦም ኣለና። በረኸት እዩ። ክብሪ ንኣምላኽ ይኹን። እግዚኣብሔር ባሪኹና። ብዙሓት ቆልዑ ኸኣ እዮም ዘለውና፣ ብዙሓት ከኣ ክኸዱ እዮም። ነዛ ምድሪ እዚኣ ክወርስዋ እዮም። ከምቲ ንኣብርሃም ዝሃቦ ተስፋ፣ ንዓኻ ክጽውዕ ከለኹስ ንዘርእኻ ኸኣ ብድሕሬኻ ስለ ዝረኣኽዎም እየ፣ ንኣኻን ንዘርእኻን ምእንቲ ክባርኸካ እየ ኣብርሃም ዝጸዋዕኩኻ ኢሉ እሞ፣ ንኣና ዝረኣየናስ ንኣይ ጥራይ ኣይኮነን፣ ንደቀይን ንኣኻትኩም ጥራይ ኣይኮነን፣ ንደቅኹምን ንደቂ ደቅኹምን ንጀነሬሽን ክባርኽ ስለ ዝፈተወ እዩ። እግዚኣብሔር ይመስገን። ኣብ ባይብል ስኩል ከለኹ፣ ኣብ ኣሜሪካ ዝተሸሙ ፕሬዚደንታት፣ ሎየራት፣ ኣብ ኣሜሪካ ስልጣን ዝረኸቡን ኣብ እስር ቤት ከኣ መወዳእትኦም ዝኾነን እቲ መበገሲኦም ኣጽኒዖም ጽሒፎሞ ኣለዉ። ከይድኩም ክትርእይዎ ትኽእሉ ኢኹም። እቶም ሪቫይቫል ዘምጽኡ ኣገልገልቲ ኩሎም እቶም ደቆም ገሊኦም ፕሬዚደንት ናይዚ ዓዲ፣ ገሊኦም ከኣ ፈለጥቲ ሕጊ፣ ሎየራት፣ ነዛ ዓዲ በረኸት ዝኾኑ ሰባት ካብቶም ኣመንቲ ዝወጹ እዮም። እቶም ኣብዚ ዓዲ ንጎይታ ዘይሰዓቡ እሞ ብዙሕ ነገር ዝኾኑ ከኣ እቶም ደቆም ሪኦሞም፣ ገሊኦም እስር ቤት፣ ገሊኦም ኣብ ዝተፈላለየ ኩነታት ከም ዝኣተዉ ሪኦም ኣለዉ። ተጻሒፉ ኣሎ፣ ብዓይነይ ዘንበብክዎ እየ ዝዛረብ ዘለኹ። ዘገርም ነገር እዩ። ንኣምላኽ ምስዓብ እቲ በረኸት ንሽሕ ወለዶ እዩ ዝኸይድ። ንዓኻን ንደቅኻን ንዘርእኻን ንጀነሬሽን በረኸት ኢኻ ትኸውን። ሳይክል ኢኻ፣ ናይ መርገም ሳይክል ኢኻ ትሰብር። ብኣና ዝጀመሮ እግዚኣብሔር ኣብ ደቅናን ኣብ ደቂ ደቅናን ከኣ ክሰርሖ እዩ። ክጽውዓና ከሎ፣ ብሽምና ክፈልጠና ከሎስ ንደቅና ኣብ ሕቖና ከለዉ ርእይዎም እዩ። ሌዊስ ኣብ ሕቖ ኣብርሃም ኮይኑስ ነቲ መልከ ጸዴቅ ዕሽር ሃበ ይብለና። ኣብ ሕቖ ኣብርሃም፣ ሌዊስ ኣብ ሕቖ ኣብርሃም ከም ዘሎስ እግዚኣብሔር ርእይዎ። ክጽውዖ ከሎ ንኣብርሃምሲ ንሌዊ ርእይዎ። ክጽውዖ ከሎ ንኣብርሃምሲ ንይሁዳ ርእይዎ። ክጽውዖ ከሎ ንኣብርሃምሲ ንየሱስ ክርስቶስ እቲ መድሓኒ ርእይዎ። ኩሎም ዘርእታት ዓሌታት ምድሪ ብዘርእኻ ክባረኹ እዮም ኢሉ እግዚኣብሔር ተዛረቦ፣ ፈጺምዎ። ንዓይ ኣይኮነን ጥራይ ጸዊዕኒ፣ ንዘርእይ ከኣ እግዚኣብሔር ዓላማ ኣለዎ። ክብሪ ንኣምላኽ ይኹን። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ኸኣ ይውድሱኻ። ክብሪ ንኣምላኽ ይኹን። ወለዲ ስለ ዝኾንና ኣምላኽ ክባርኸና እዩ። ሓላፍነትና ግን ኩሉ ግዜ ንገብር፣ ንጽሊ፣ ነምልኽ፣ ንሰግድ፣ ንምህር፣ ንምዕድ፣ ኩሉ ክንገብሮ ዝግባኣና ኩሉ ንገብር። ተስፋ ዘለና ሰባት ስለ ዝኾንና ግን ዝገበርናዮ ኣብ ምድሪ ኣይወድቕን እዩ። ዝገበርናዮ ጻዕሪ ከንቱ ኣይከውንን እዩ። ከንቱ ዝኸውን ጻዕሪ የብልናን። ብኣምላኽ ተጸዋዕና ስለ ዝኾንና እንገብሮ ጻዕሪ ፍረ ክህልዎ እዩ፣ ዓስቢ ክህልዎ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ሓፍ ኢልና ንጓልና ክንጽልየላ ኢና። ነቶም ደቅና ኩሎም ክንጽልየሎም ኢና፣ እናዘከርናዮም። እግዚኣብሔር ክባርኾም። ዝገሹና ዘለዉ፣ ኣብ ኮሌጅ ዝኸዱ ዘለዉ ደቅና፣ ዝርሕቁ ዘለዉ፣ ኣብቲ ዘለውዎ መልኣኽ እግዚኣብሔር ክኽተሎም፣ ካብ ክፉእ ክሕልዎም፣ ርእሲ እምበር ጭራ ከይኮኑ፣ ተስፋ ከይቆርጹ፣ ፈተናታት ክመጾም ከሎ ፒር ፕሬሸር ደው ክብሉ፣ ኖ ክብሉ ክኽእሉ፣ ነቲ ናይ ኣምላኽ የስ ሕራይ ክብሉ፣ ነቲ ናይ ዲያብሎስ ዝኾነ ነገር ከኣ እምቢ ክብሉ እግዚኣብሔር ጸጋ ክህቦም ክንጽሊ ኢና። እግዚኣብሔር ኣምላኽና ንኤልዳ ጓልና ኣብ ቅድሜኻ ነቕርባ ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ እቶም ሃዋርያት ዝገበርዎ፣ ነቶም ሽማግለታት ምስ ሸምዎምሲ፣ ናብቲ ብእኡ ዝኣመኑ ጎይታ ናብ ዝፋን ጸጋ ኣማዕቆብዎም፣ ብጾምን ብጸሎትን ኣማዕቆብዎም ዝብል ኣሎ። እቲ ምምዕቋብ፣ ኣብ ቅድሜኻ ምቕራብ፣ ኣብቲ ጎንኻ ምቕማጥ፣ ኣብቲ ውሽጥኻ ምቕማጥ ማለት እዩ እሞ፣ ወእግዚኣብሔር ንደቅና ኣባኻ ነማዕቁቦም ኣሎና። ኣብ እግሪ ዝፋንካ ነቐምጦም ኣለና። ኣብ ሕቑፍኻ ነቐምጦም ኣሎና። ንስኻ ክትሓቕፎም፣ ንስኻ ክትኣልዮም እግዚኣብሔር ንኣኻ ንበካ ኣሎና። ብቕዱስ ምዕባይ ከተዕብዮም፣ ንኣኻ እናረኣዩ ክዓብዩ፣ ንኣኻ እናፈለጡ ክዓብዩ፣ ብጥበብ ክዓብዩ፣ ጸጋ እናመልኡ፣ ጸጋ ብልዕሊ ጸጋ እናለበሱ ክዓብዩ እግዚኣብሔር ንደቅና ንኣኻ ንበካ። ንዝዋግኦም ተዋግኣዮ። ከውድቖም ንዝደሊ ኣውድቆ እግዚኣብሔር። ከጓይዮም ከሳድዶም ዝመጽእ ኣሳድዶ እግዚኣብሔር። ጸላኢኦም ብትን ኣብሎ እግዚኣብሔር። ብጸጋኻን ብኽብርኻን ከልሎም። ወእግዚኣብሔር ኣእምሮኦም ሓሉ፣ መንፈሶምን ነፍሶምን ሓሉ። ብሓሳዊ ትምህርቲ ከይጽመዱ እግዚኣብሔር ጎይታ ሰራዊት ኣቦ፣ ውሽጦም ሓቂ ምልኣዮ። ብመንፈስ ቅዱስ ዝተመልኡ ይኹኑ። ኣእምሮኦም ብፍልጠት ሓቂ ቃል ኣምላኽ ይምላእ። እግዚኣብሔር ዝተባረኹ ይኹኑ፣ ይሰስኑ፣ ዶባቶም ይስፋሕ፣ ርእሲ ይኹኑ፣ ጭራ ኣይኹኑ። እግዚኣብሔር ጎይታ ሰራዊት ብስምካ ንባርኾም ኣለና፣ ብሩኻት ይኹኑ። ዝሃብካና ቃል ተስፋ ይፈጸም። እግዚኣብሔር ቃልካ ኣኽብር። ካብ ቤትካ ባረኽናዮም እግዚኣብሔር ደቅና። ኤልዳ ንባርኽ ኣሎና፣ ኤለሮይ ንባርኽ ኣሎና። ካልኦት ኩሎም መንእሰያትን ህፃናትን ንባርኾም ኣሎና። ደቅና ንባርኽ ኣሎና እግዚኣብሔር። ብሩኻት ይኹኑ፣ ብሩኻት ይኹኑ፣ ብሩኻት ይኹኑ። ደገ ጸላእቶም ይውረሱ፣ ይስፍሑ፣ ይሰስኑ እግዚኣብሔር። እዛ ዓዲ እዚኣ፣ እዛ ምድሪ እዚኣ ምድሮም ትኹን፣ ምድሪ በረኸቶም ትኹን፣ ምድሪ ሰላሞም ትኹን፣ ምድሪ ምዕባዮም ትኹን። ኣብዛ ምድሪ እዚኣ ከም ወይኒ ይተኸሉ፣ ይፍረዩ፣ ይልምዑ፣ ከም ስየ ይጠጥዑ፣ እግዚኣብሔር ከም ጽሕዲ ሊባኖስ ይጽንዑ። ኣሻሕን ኣላፍን ይኹኑ፣ ዶባቶም ይስፋሕ እግዚኣብሔር። ኩሉ ክብሪ ንኣኻ ንበካ ኣሎና። ብስምካ ባረኽናዮም። ስም የሱስ። ኣሜን። ክብሪ ንኣምላኽ ይኹን። መተንባታ ይብልናን መጽሓፍ ቅዱስና ኣውፂእና ሓደ ኣዋጅ ምስ ኣወጅና ናብ ቃል እግዚኣብሔር ክንከይድ ኢና። ሓፍ ኣቢልና መጽሓፍ ቅዱስና ዋላ እቲ ሴልፎንና እንተኾነ እቲ ቃል ኣብኡ ዘሎ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብቲ ዘለናዮ ከለና ዝሓለፈ ዝጀመርናዮ ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 15 ዘሎ ከነንብቦ ኢና። እቲ ኣርእስቲ ሒዝናዮ ዘለና ንርእስኻ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር ዝበሎ ፍቱን ኣማኒ መን እዩ? ፍቱን ዓያይ መን እዩ? ፍቱን ክብል ከሎኸ እንታይ ማለት እዩ? ዝብል ኢና ንርኢ ዘለና። እቲ ኣርእስትና ንሱ እዩ። እቲ ቃል ንርእስኻ፣ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተርእዮ ጸዓር ኢሉ። ሓጺር ጸሎት ክንጽሊ ኢና፣ እግዚኣብሔር ደገ ቃሉ ክኸፍተልና። እግዚኣብሔር ኣምላኽና ደገ ቃልካ ክፈተልና። ጎይታ፣ ከምቲ ማርያም ዝኾነቶ ንቃልካ ሃሪፍና፣ ድምፅኻ ክንሰምዕ ሃሪፍና መጺእና ኣሎና። እግዚኣብሔር ጎይታ ሰራዊት፣ እቲ ኻባና ዘይውሰድ ግደ ሃበና፣ ቃልካ ለኣኸልና። ሎሚ መንፈስ ቅዱስ መሃረና፣ ንውሽጥና ንምስማዕ ኣንቃሓዮ፣ ንልብና ንቓልካ ንምቕባል ክፈቶ። ኣእምሮና እግዚኣብሔር ባርኮ። ወዲ ኣምላኽ የሱስ ክርስቶስ፣ ንስኻ ማእከልና መጺእካ ተዛረብ። ከምቲ ኣብ ቃልካ ተጻሒፉ ዘሎ፣ ቅድም ነቦታትና ብነቢያት ገይሩ ከም እተዛረቦም፣ ሎሚ በዚ ዳሕራይ ዘመን ጸጋ ድማ በቲ ወራስ ኩሉ ዝገበሮ ወዱ የሱስ ክርስቶስ ተዛረበና ጽሑፍ እዩ እሞ፣ ወዲ ኣምላኽ ተዛረበና። ንውሽጥና ቃልካ ኣስምዓዮ። ኣብ ቃልካ ተጻሒፉ ኣሎ፣ ኣንበሳ ጓዚሙስ ዘይፈርህ፣ እግዚኣብሔር ተዛሪቡ ዘይሰምዕ ዘይንበ የለን ተባሂሉ ኣሎ እሞ፣ ስጋ ክዛረብ ኣይትሕደግ። ወእግዚኣብሔር ንስኻ ተዛረብ። ንስኻ እንተ ተዛረብካስ ክንልወጥ ኢና። ንስኻ ድምፅኻ እንተስሚዕካናስ ክንሰግር ኢና። ንስኻ እንተ ተዛሪብካናስ እግዚኣብሔር ጎይታ ሰራዊት ከምቲ ቃልካ ክንከውን ኢና። ከምቲ ቃልካ ክንስራሕ ኢና እሞ ንስኻ ተዛረበና። ወእግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ኩላና ኣብ ዘዘለናዮ ኮፍ ክንብል ኢና። ሎሚ እግዚኣብሔር ዝዛረበና ድማ ክንሰምዕ ኢና። ኣብ ዝሓለፈ ዝሓዝናዮ እንታይ እዩ ነይሩ? ፍቱን ዝብል ቃል ካብቲ ዲኮሞስ ዝብል ናይ ግሪክ ቃል ከም ተተርጎመ እሞ፣ እቲ ትርጉሙ ድማ እንታይ ከም ዝኾነ፣ ፍቱን ማለት ተመርሚሩ ዝሓለፈ፣ ተዓቂኑ ዝሓለፈ፣ ነቶም ዘለዉ ኩሎም ረቋሒታት ዘማልአ፣ ሙሉእ ዝብል ትርጉም ከም ዘለዎ፣ እቲ ቃል ክጥቀሙሉ ከለዉ ንወርቂ፣ ንብሩር፣ ንሓጺን ፈቲኖም ሓቀኛ ሓጺን ምዃኑ፣ ሓቀኛ ወርቂ ምዃኑ፣ ሓቀኛ ብሩር ምዃኑ፣ ወይ ብሓዊ ወይ ብገለ ዝኾነ ኣሲድ ዓይነት ፈቲኖም ዘሕልፍዎ ዝነበሩ፣ ንዕኡ ክገልጽ ዝጥቀሙሉ ዝነበሩ ቃል እዩ። ስለዚ ሃዋርያ ጳውሎስ ክጥቀመሉ ከሎ ኣብዚ ነዚ እናሓሰበ፣ "ፕሩፍ ዮርሰልፍ፣ ናይ ብሓቂ ንስኻ ሓቀኛ ኣገልጋሊ ኣምላኽ ከም ዝኾንካ ኣብ ቅድሚ ሰብ ይገሃድ፣ ኣብ ቅድሚ ኣምላኽ ይቀላዕ። ናይ ኣምላኽ ኣገልጋሊ ምዃንካ፣ ኣማኒ ናይ ክርስቶስ ምዃንካ ሲ ይነገር፣ ይፈለጥ። ፕሩፍ ዮርሰልፍ፣ ኣርኢ፣ ከተርኢ ኸዓ ጸዓር" ኢሉ እዩ ተዛሪብዎ ማለት እዩ። ስለዚ ኣማኒ ናይ ብሓቂ ኣማኒ ምዃኑ ክፍለጥ ክኽእል ኣለዎ። እንድሕር ኣመንቲ ምዃንና ዘይንፍለጥ ኮይንና፣ ኣሸጋሪ እዩ ማለት እዩ። ኣሸጋሪ እዩ። ስለዚ ጎይታ ክዛረበና ከሎ፣ "ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም" ኢሉና። ጨው መቐሬቱ እንተኸደኸ ንምንታይ ይጠቅም? ንግዳም ክድርብይዎ ክጉሕፍዎ እንተዘይኮይኑስ፣ ንምድኳዕ ኣይከውን፣ ንምምቃር ኣይከውን፣ ንገለ ኣይከውን፣ ከንቱ እዩ ኢሉ። ስለዚ ጨውኩም ኣይተጥፍኡ፣ ብርሃንኩም ኣይጸልምት፣ ብርሃንኩም ይቀላዕ፣ ጨውኩም መመቀሪ ይኹን፣ ይረአ። ኣብዛ ስፖይልድ ዝኾነት፣ ኮራፕትድ ዝኾነት ዓለም ኢኹም ዘለኹም። ንስኹም እንተዘየለኹም ዓለም ጥዕና ይብላን። ንስኹም እንተዘየለኹም ዓለም ክትምሽምሽ እያ። ዓለም ከይትምሽምሽ፣ ኣመንቲ ምእንቲ ከይትምሽምሽ፣ ፍርዲ ኣምላኽ መጺ ውድእ ምእንቲ ከየብላስ ኣመንቲ ኣለዉ። ብርሃን ዝኾኑ፣ ጨው ዝኾኑ፣ ዝሕልውዋ ኣመንቲ ኣለዉ። ሂቡና ዘሎ ክብርን ሂቡና ዘሎ በረኸትን ዘገርም ምዃኑ ንሓዞ። ስለዚ ፍቱን ዓያይ ወይ ፍቱን ሰዓቢ ክርስቶስ ወይ ፍቱን ኣማኒ ዝበሃል፣ እቲ ሓቀኛ ፍቱን ዓያዩ፣ ፍቱን ኣማኒ ዝፍለጠሎም ገለ መለክዕታት፣ ገለ ባህርያት ኣብ ህይወቱ ዝረኣዩ ኣለዉ ኢልና ኢና ኣብ ዝሓለፈ ተዛሪብና። እቲ ቀዳማይ ዝበልናዮ ክልተ ነገራት ኢና ረቑሒና። እቲ ሓደ ዝበልናዮ ዲፐንደንሲ ዝብል እዩ። እቲ ሓቀኛ ኣማኒ ኣብ ርእሱ ይእመንን እዩ ኢሉ። እቲ ሓቀኛ ኣማኒ ትውክልቱ ኣምላኽ ዝገብር እዩ። እቲ ሓቀኛ ኣማኒ ኣለኒ ዝብሎ ዝምካሐሉ ብዘይካ እግዚኣብሔር የብሉን። ዝምካሕሲ ብእግዚኣብሔር ይምካሕ ስለ ዝበለ ትምክሕቱ እግዚኣብሔር እዩ፣ ደገፉ እግዚኣብሔር እዩ፣ ትውክልቱ እግዚኣብሔር እዩ፣ ዝእመኖ እግዚኣብሔር እዩ ኢልና ርኢና። 100% ኣብ ኣምላኽ እዩ ዝድገፍ ኢልና ርኢናዮ። እቲ ዲፐንደንሲ። እቲ ካልኣይ ከዓ ኢንቲመሲ ኢልናዮ። እቲ ካልኣይ ከዓ ሕብረት ምስ ኣምላኽ ዘለዎ ነገር እሱ እዩ ሓቀኛ ኣማኒ ምዃኑ ዘረጋግጽ። ምስ ኣምላኽ ሕብረት ኣለካ ድዩ? ናይ ሃይባይ ዘይኮነሲ ናይ ብሓቂ ምስ እግዚኣብሔር ከምቲ ጨንፈር ኣብ ጉንዲ ዝጠብቕ፣ እቲ ጉንዲ ከዓ ምስቲ ጨንፈር ዝጠብቕ፣ ከምኡ ኣብቲ ጉንዲ ጠቢቕካ ዲኻ ዘለኻ? ማራ ናይቲ ጉንዲ ትምገብ ዘለኻ ኢኻ? ትፈልጦ ዲኻ ንጎይታ? ርክብ ኣለካ ድዩ? መዓልታዊ ዲኻ ምስኡ ትዘራረብ? መዓልታዊ ዲኻ ትጽሊ? መዓልታዊ ዲኻ ድምፁ ትሰምዕ? መዓልታዊ ዲኻ ቃሉ ትምርምር? መዓልታዊ ዲኻ ምስ ኣምላኽ ግዜ ትሕልፍ? ሪሌሽንሽፕ ኣለካ ድዩ? ኢንቲመሲ ዝኾነ ናይ ሕብረታት ዓይነት ብዙሕ ስለ ዝኾነ ተመኮሮኣዊ ዝኾነ ግኖስኮ ዝበሃል ሪሌሽንሽፕ፣ ርክብ ወይ ርኽክብ ምስ ኣምላኽ ኣለካ ድዩ? ትተናኸፍ ዲኻ? ኣብቲ ህላውነቱ ትኣቱ ዲኻ? ንእግዚኣብሔር ትፈልጦ ዲኻ? እፈልጦ እየ፣ ጥዒመየ ትብሎ ነገርሲ ኣለካ ድዩ? ስለዚ ሓቀኛ ፍቱን ኣማኒ ወይ ፍቱን ዓያይ ኣምላኹ ዝፈልጥ እዩ። ምስ ኣምላኹ ሕብረት ዘለዎ እዩ። ምስ ኣምላኹ ግዜ ዘጥፊ እዩ። ገጽ ኣምላኹ ዝርኢ እዩ። እቶም ገጽ ኣምላኽ ክርእዩ ዝደልዩ ሰባት እዮም መወዳእታ ዝበጽሑ። እናወሰኹ ዝኸዱ እቶም ሪሌሽንሽፕ ምስ ኣምላኽ ጥቡቕ ዝኾነ ሕብረት ዘለዎም እዮም። እያሱን ካሌብን ኣብ ከነኣን ዝኣተዉ እቲ ምኽንያቱ እንታይ ከም ዝኾነ እንድሕር ርኢናዮ፣ እያሱስ ካብቲ ድንኳን ኣይፍለን ነበረ። ኣይፍለን እዩ ነይሩ። እቲ ነገር ማዕበል ምስ መጸሲ ኩሉ ነገራት ምስ ረኣየ፣ ገሊኦም ደቂ ዓናቕሲ ክውሕጡና እዮም፣ እንጀርኦም ኢና፣ ክንጠፍእ ኢና ገለ ክብሉ ከለዉ፣ ንሱ ግን ኣምላኹ ፈልጥ ነይሩ። ኖ፣ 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 ክንወርሳ ኢና እዩ። ክንወርሳ ኢና። ኣምላኽ ባሕሪ ኤርትራ ዘስገረና ነዞም ኣብ ዘሎ እንጀራና እዮም፣ ክንበልዖም ኢና እዩ። ከነጥፍኦም ኢና። እታ ምድሪ ክንወርሳ ኢና እዩ። ኩሎም እቶም ምስ ኣምላኽ ርክብ ዘይብሎም ንሙሴ እውን ለኪሞሞ ኣብ በረኻ ጠፍኡ። ልክመካ እዩ ሓደ ሓደ ግዜ። ዝጠራጠር፣ ዘይኣምን፣ ርክብ ዘይብሉ፣ ኩሉ ግዜ ናቱ ዘረባ ጥራይ ብፍላይ ትሰምዕ እንድሕር ኮይንካ ሓደ መዓልቲ ሒዙካ ክኸይድ እዩ። ከም ሙሴ ማለት። ኣንታ ጎይታ፣ ኣንታ ጎይታ፣ ከይረኣኽዋ እዚ ኩሉ ዝኾነ ነገር ከመይ፣ ከመይ ምስ በሎ፣ ኣይትኣትዋን ኢኻ። ኣይትኣትዋን ኢኻ። ክትቅድሰኒ ይፈተኻን። ለኪሞሞ። ለኪሞሞ። ለከመከ ብል መጽሓፍ ቅዱስ እዮም ዝብሉ። ሓደ ኣብ ፋሚሊና ሲ ትምህርቲ ምስ ከዱ ሓወቦይ ክዕልና ከለዉ ትምህርቲ ምርዳእ ኣብያቶም። ሕጂ እንዳቐሺ እትዮሞ ሲ ሓንቲ ዘጽንዓሲ ለክሙኒ ትብል። ኣብ ናይ ኣላምሽ ለክሙኒ ከመ ኣትሙኒ ትብል፣ ኣብቲ መልእኽተ ዮሃንስ ሃዋርያ ትብል። ነታ ለክሙኒ ጥራይ ሒዝዋ። ቆልዓ ኮይኑ ገለ ገለ ብሎ ለክሙኒ ይብል። ኣበይ እሞ ኮይልኩምኻ ኣብዮም እንዶ ድሕሪት ተሪፍካ ተዝልኩምኻ ጽቡቕ ነይሩ ትብሎ ነይራ ዓባይ። ለክሙኒ። ዝልኩምኻ ኣለዉ ማለት እዩ። ካብ ዝልኩምኻ ረሓቕ። ድሓር ክንሪኦ ኢና እቲ ሓቀኛ ኣማኒ ካብ ምንታይ ከም ዝርሕቕ ክንሪኦ ኢና። ትልከም ኢኻ ማለት እዩ። ኣብቲ ደስተኒ ናትካ ዘእትዉኻ ሰባት ኣለዉ። ካብቲ ደስተኒ ናትካ፣ ካብቲ ክትበጽሖ እግዚኣብሔር ዝኣመመልካ ከዓ ለኪሞምኻ ዝኸዱኻ ኣለዉ። ምፍላጥ የድሊ እዩ ማለት እዩ። ዝኾነ ኮይኑ እቲ ሓቀኛ ኣማኒ ዝፍለጠሉ ምስ እግዚኣብሔር ርክብ ዘለዎ ሰብ ምስ ዝኸውን እዩ። እግዚኣብሔር ከዓ ምስኡ ክንከውን እዩ ቅድም ጸዊዕና። ከነገልግል ኣይኮነን፣ ምስኡ ክንከውን፣ ካልእ ነገራት ክንገብር ኣይኮነን፣ ሰናይ ግብሪ ክንገብር ኣይኮነን፣ ምስኡ ክንከውን፣ ክንፈልጦ፣ ክፈልጠና ክንፈልጦ እዩ እቲ ቀዳማይ። ብዙሕ ሰናይ እንተገበርና፣ ብዙሕ እንተጎየና፣ ብዙሕ እንተጸዓርና፣ ብዙሕ እንተኾነ እንተዘይብልና፣ ምስኡ ርክብ ኣብ መወዳእታ ኣይፈልጠኩምን እዩ ዝብለና። ብስምካ ዶ ኣጋንንቲ ነውፅእ ኣይነበርናን? ብስምካ ዶ ሓይልታት ኣይገበርናን? እዚ እንዶ ኣይኮነን? ንድኻታት ገንዘብና ዶ ይሃብናን? እዚ ዶ ይገበርናን? እዚ ዶ ይገበርናን ክብሉ እዮም። ኣነ ኸዓ ኣይፈልጠኩምን እየ። ኣይፈልጠኩምን እየ ትብል እታ ቃል ተሪኣ፣ ሪሌሽንሽፕ ኣይነበረናን። ኢንቲመሲ ዝኾነ ርክብ ኣይነበረናን። ምሳይ ኣይነበርኩምን። ኣይትፈልጡንን ኢኹም፣ ኣይፈልጠኩምን እየ እዩ ዝብል ዘሎ። ስለዚ ንፍለጦ፣ ንእግዚኣብሔር ኣምላኽና ንፍለጦ። ግዜ ንግበር፣ ግዜ ነሕልፍ ምስ ጎይታ፣ ንቓሉ ንመርምር። መዓት ንፋስ እዩ ዘሎ ዲስትራክት ዝገብር። ዲስትራክት ዝገብረካ ብዙሕ እዩ። ምስ ኣምላኽ ርክብ ከይህልወካ፣ ኢንቲሜት ዝኾነ ርክብ ምስ ኣምላኽ ከይህልወካ ዘፍርሰካ ዝመጽእ ማዕበላት ብዙሕ እዩ፣ ንፋሳት ብዙሕ እዩ፣ ብዙሕ እዩ። ቴሌፎን ይመጽእ፣ ገለ ይመጽእ፣ ኢንተርኔት ይመጽእ፣ ሰብ ይመጽእ፣ ገለ ይመጽእ። ክትውትት ኢኻ ትውዕል፣ ኮለል ክትብል ትውዕል፣ ድምፂ እግዚኣብሔር ከይሰማዕካ ትውዕል፣ እግዚኣብሔር ስሙ ከይጸዋዕካዮ ትውዕል። ሓልዮት ዝሓዳር ከቢዱካ፣ ሓልዮት ዝዓለም እዚኣ ከቢዱካ ክትቆልል ንእግዚኣብሔር ግዜ ከይሃብካዮ ትውዕል። ርክብ ዘይብልካ ትኸውን፣ እናነቐጽካ ኸ ኢኻ ትኸይድ። መንፈሳዊ ምንቃጽ ኣሎ፣ እናደረቕካ፣ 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 እናደረቕካ። እቲ ድልየት ዝነበረ ሸውሃትካ ባኻ ንኣምላኽ ዝነበረ እናጠፍአ፣ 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 እናቐሃመ። ከምኡ ምእንቲ ከይከውን መዓልታዊ ግዜ ዓዲግካ ምስ እግዚኣብሔር ግዜ ከተሕልፍ፣ ምስ እግዚኣብሔር ክትለግብ፣ ገጽ እግዚኣብሔር ክትርኢ፣ ንቓሉ ክትምርምር፣ ንዕኡ ከተምልኽ፣ ንዕኡ ከተመስግን፣ ንዕኡ ክትውድስ፣ ንዕኡ ክትሰግድ ግዜ ክትገብር። ከምኡ ክትገብር ከለኻ ህላውነቱ እናመፀ እዚ ውሽጥኻ ኩሉ እዚ ዕግብ፣ ምዕጋብ፣ ምዕጋብ ዘሎ ዕግብ፣ ዕግብ፣ ዕግብ ዓለምሲ በቃ እቲ ኩሉ መከራ ኩሉሲ ፈጺሙ እቲ መከራ ይረኣየካ። ኣብዚ ክትብሎ ዘይትኽእል ሰላም ኢኻ ትኣቱ። ክትግምቶ ኣብ ዘይትኽእል ሰላምን ዕጋበትን ኢኻ ትኣቱ። ንጥቕምና ምዃኑ ንሓዞ። እቲ ሳልሳይ ሎሚ ክንሪኦ ኣሚመዮ ዘለኹ፣ እቲ ሳልሳይ ኦቶሪቲ ዝበልናዮ፣ እቲ ፍቱን ክርስትያን ወይ ፍቱን ዓያዪ ዝፍለጠሉ እቲ ሳልሳይ ረቋሒ ድማ ንስልጣን ዝፈልጥ፣ ኣምር ስልጣን ዝፈልጥን ንስልጣን ዘኽብርን ሰብ ምስ ዝኸውን እዩ። መጽሓፍ ቅዱስ ሰዓብቲ ክርስቶስ ዝኾንና ስልጣናት ከነኽብር ከም ዝግባእ እዩ ዝምዕደናን ዝእዝዘናን። ስልጣናት ዘበሉ ኩሎም ብኣምላኽ እተሰርዑ እዮም ኢሉና ኸዓ ኣሎ። እግዚኣብሔር ኣምላኽ ባዕሉ ብፍታው ፍቓዱ ካብቲ ናቱ ስልጣን መቒሉ ንሰብ ከም ዝሃቦ እዩ መጽሓፍ ቅዱስ ብግልጺ ዝዛረብ። ስልጣን መበገሲኡ ኣብ እግዚኣብሔር እዩ። እግዚኣብሔር እዩ ነቲ ስልጣን ጀሚርዎ፣ ካብ ስልጣኑ ኸዓ መቒሉ ንሰባት ዝሃበ እግዚኣብሔር እዩ። እቲ እግዚኣብሔር ንደቂ ሰባት ዝሃቦ ስልጣን ድማ ኣብ ኣርባዕተ ቦታታት ተገሊጹ ንረኽቦ። ኣብ ኣርባዕተ ቦታት ስልጣን ንሪኦ። ቀዳማይ ስልጣን እንሪኦ ኣብ ህዝባዊ መንግስቲ እዩ። እቲ ካልኣይ ስልጣን እንሪኦ ኸዓ ኣብ ስድራ ቤት እዩ። እቲ ሰብኣይን ሰበይትን ወላድን ውሉድን ዘሎ። እቲ ሳልሳይ ስልጣን እንሪኦ ኸዓ ኣብ ማሕበር ኣምላኽ ኣብ ቤተ ክርስቲያን እዩ። እቲ ራብዓይ ስልጣን እንሪኦ ኸዓ ኣብ ሰራሕተኛን ኣብ ኣስራሕን ዘሎ ስልጣን እዩ። እዚ ስልጣናት እዚ ብእግዚኣብሔር እተሰርዐ ስልጣን ከም ዝኾነ ንሓዞ። ቀዳማይ ህዝባዊ መንግስቲ፣ እግዚኣብሔር እዩ ንህዝባዊ መንግስቲ ስልጣን ዝሃበ ወይ ኣብ መንግስቲ ስልጣን ዘንበረ እግዚኣብሔር እዩ። ቅድሚ ማይ ኣይሂ ኣምላኻዊ ምሕደራ ቴዎክራሲ እዩ ዝነበረ። ድሕሪ ማይ ኣይሂ ግና እግዚኣብሔር ሓጢኣት ኣብ ደቂ ሰባት ምእንቲ ከይስዕርር መዕገቲ ክኸውን ኢሉ ንሰብ ሰይፊ ብምዕጣቕ ኣብ ልዕሊ ሰብ ክፈርድ ስልጣን ሂብዎ። ስልጣን መጀመርያ እተጀመረ ንሰብ ስልጣን ዝሃቦ እግዚኣብሔር ድሕሪ ማይ ኣይሂ፣ ቅድሚ ማይ ኣይሂ ግና ሰብ ንሰብ ኣይፈርዶን እዩ ነይሩ። ኣብቲ መጀመርያ ኣዳምን ሄዋን ሓጢኣት ምስ ገበሩ እግዚኣብሔር ፈሪድዎም፣ ካብ ገነት ሰጒግዎም። ኣብ 4ይ ምዕራፍ ዘፍጥረት ምስ ገጥና ቃየል ንኣቤል ምስ ቀተሎ፣ ንቃየል ደም ዝጠርዐ ኣብ ሰብ ኣይኮነን። ደም ኣቤል ዝጠርዐ ወይ ጠራዒ ኣይነበረን፣ ፈራዲ ኣይነበረን። እቲ ደም ኣበይ ዝጠርዐ? ኣብ ሰማይ ኣብ እግዚኣብሔር እዩ ዝጠርዐ። እግዚኣብሔር እዩ ነይሩ ገዛኢ፣ እግዚኣብሔር እዩ መራሒ፣ እግዚኣብሔር እዩ ፈራዲ፣ ሓጋጊ ሕግን ፈራድን እግዚኣብሔር እዩ ነይሩ። ንሰባት ኣይመቐሎን ነይሩ እቲ ስልጣን። ሰብ ኣብ ልዕሊ ሰብ ስልጣን ክህልዎ ኣይገበረን። እግዚኣብሔር ባዕሉ እዩ ንቃኤል ደም ሓውኻ ኣባይ ይጠርዕ ኣሎ ኢልዎ። ርጉም ክትከውን ኢኻ ኢሉ ኸዓ ፈሪድዎ ማለት እዩ። ኮብላልን ቀባሕባሕን ክትከውን ኢኻ ኢልዎ። ድሕሪኡ እንተሪእና፣ ድሕሪ ቃኤል፣ ወዲ ቃኤል ዝኾነ ላሜክ ዝበሃል ሰብ ከም ዝቐተለ፣ ማንም ኣብ ሰብ ኣቕሪቡ ኸዓ ከም ዘይፈረዶ ንርኢ። ባዕሉ ክዛረብ ከሎ፣ ዓዳን ጺላን ዝበሃላ ክልተ ኣንስቲ ነይረኦ። ኣትን ኣንስቲ ላሜክ ዓዳን ጺላን ኢሉ ኣብኡ ዘዝየሞ ኣሎ። ቃኤልሲ ሰብ ቀቲሉ፣ ኣነ ኸዓ ስለ ቁስለይን ስለ ስምብራተይንሲ ጎበዝ ቀተልኩ። ንቃኤል ካዕበት እንተፈሪዶሞሲ ንዓይ ከኣ ሸውዓተ ካዕበት ክፈርዱኒ ነይርዎም ኢሉ። ሰብ ኣይፈረዶን፣ ቀቲሉ ሱቕ ኢሉ ነብር ነይሩ። ኣብ 5ይ ምዕራፍ እግዚኣብሔር ሰብ ብምፍጣሩ ከም እተጣሕሰ፣ ሓጢኣት ከም ዝሰዓረረ ኢና ንርኢ። ኣዝዩ እናኸፍአ ሰብ ናብ ኣራዊት ገጹ እናተለወጠ፣ ኣብ 6ይ ምዕራፍ እሞ ዘገርም ሰብ ኣብ ካልእ እዩ ኸይዱ፣ ኣብ ገለ ተለዊጡ። ስለዚ እግዚኣብሔር ናይ መወዳእታ ፍርዱ ማይ ኣይሂ ልኢኹ ንብዘላ ዓለም ፈሪድዋ፣ ኮኒንዋ። ንኖህ ምስ ኣምናይ ርእሱ ኸኣ ኣድሒንዎ። ኖህ ምስ ወፀ ካብታ መርከብ ኣብ 9ይ ምዕራፍ ምስ በጻሕና፣ እግዚኣብሔር ነቲ ሓጢኣት መዕገቲ ክኸውን፣ ድሕሪ ሕጂ ኣብ ደቂ ሰባት ሓጢኣት እናሰዓረረ ምእንቲ ኸይከይድ መዕገቲ ክኸውን ኢሉ ባዕሉ ሰሪሑ፣ ዲዛይን ገይሩ ኣውፂኡ ብልዕላዊ ፍቓዱ እቲ ስልጣን ናቱ ቴዎክራሲ ዝነበረ ናብ ሰብ እቲ ስልጣኑ ከመሓላልፎ ከሎ ንርኢ ማለት እዩ። ድሕሪ ማይ ኣይሂ ግና እግዚኣብሔር ሓጢኣት ኣብ ደቂ ሰባት ምእንቲ ኸይስዕርር መዕገቲ ክኸውን ኢሉ ንሰብ ሰይፊ ብምዕጣቕ ኣብ ልዕሊ ሰብ ክፈርድ ስልጣን ሂብዎ። እዚ ድማ ሰብ ኣብ ልዕሊ ሰብ ክፈርድ፣ ፈሪዱ ድማ ክቐጽዕ እዩ ኣምላኽ ኣብ ልዕሊ ሰብ ወይ ንሰብ ስልጣን ዝሃቦ። ኣብዚ ግዜ እዚ እዩ እቲ ህዝባዊ መንግስቲ ዝበሃል ዝተጀመረ፣ መበቆሉ መበገሲኡ ኣብዚ እዩ። ስለዚ ህዝባዊ መንግስቲ እግዚኣብሔር ጀሚርዎ። ስልጣናት ናይ ምድሪ እግዚኣብሔር እዩ ሰሪዕዎም ክንብል ከለና ካብዚኣ ከም ዝጀመረት ኢና ንርኢ። ናይ ህዝባዊ መንግስቲ ስልጣን ኩሎም እቶም ተምሃሮ መጽሓፍ ቅዱስ ዝሰማምዕሉ ኸዓ እዚ እዩ። ኣብ ዘፍጥረት ምዕራፍ 9 ካብ ጥቕሲ 5 ጀሚርና ክንርኢ ከለና ከምዚ ይብል፣ ብፍላይ ኣብ ጥቕሲ 6 እቲ መንግስቲ ከም ተጀመረ ይነግረና። ከምዚ ኢሉ፣ እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ፣ ካብ ኢድ ኩሉ ኣራዊት ክደልዮ እየ፣ ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓው ክደልያ እየ። ጥቕሲ 6፣ ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ዘፍሰሰ ደሙ ብሰብ ክፈስስ እዩ። ስለዚ ቀጻዒ ሰይፊ የዕጥቆ ኣሎ ንሰብ ክቐጽዕ ማለት እዩ። ስልጣን ኣብ ልዕሊ ሰብ ክቐጽዕ ስልጣን ንሰብ ክህቦ ከሎ ንርኢ። ድሕሪኡ፣ ድሕሪ 700 ዓመት፣ 800 ዓመት ኣቢሉ ጎይታናን መድሓኒናን የሱስ ክርስቶስ መጺኡ ተሰቒሉ ንሰማይ ምስ ከደ፣ ካብቶም ሃዋርያት ሓደ ሃዋርያ ጳውሎስ ነዚ ሓቂ እዚ ከረጋግጸልና ከሎ ኣብ ሮሜ 13 ካብ ጥቕሲ 1 ጀሚሩ ከምዚ ይብለና፣ ብኣምላኽ ዘይኮነ ስልጣን የልቦን ይብለና። ብኣምላኽ ዘይኮነ ስልጣን የልቦን። ኣርባዕተ ነጥቢ። ስልጣን ካብ መን እዩ መጺኡ? ካብ እግዚኣብሔር። ንሰብ ስልጣን ዝሃቦ ዘሰልጠኖ መን እዩ? እግዚኣብሔር እዩ። ብኣምላኽ ዘይኮነ ስልጣን የልቦን። እቶም ዘለዉ ስልጣናት ከኣ ብኣምላኽ እተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛእዮ። ስለዚ ኸኣ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም። እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ከይትፈርሆ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ። ስልጣን ዝሓዙ መሳፍንትን መኳንንትን ፖሊስ ወታደር እንብሎም ኩሎም ሲ ኣገልገልቲ ኣምላኽ እዮም ይብለና ኣሎ። ወፍተውዋ ጽልእዋ እታ ቃል ከማያ ትብል ዘላ ቀሲልና ከዓ ክንሪኦ ኢና፣ ክንከይድ ኢና። ኣማኒ እዚ ብፍጹም ክርድኦ ዝግብኦ፣ ኣብ ኣማኒ እዚ ምርዳእ እዚ እንተዘየለ እንታይ ከም ዝኸውን ቀሲልና ክንሪኦ ኢና። ስለዚ ስልጣን ዘበለ ኩሉ ብእግዚኣብሔር ዝተሰርዐ ከም ዝኾነ ንሓዞ። ሰናይ ግበር ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ ሰይፊ ንኾንቱ ኣይዕጠቕን እዩ እሞ ፍራህ። ስለዚ ኸዓ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግባኣኩም። ገላዎ ኣምላኽ እዮም እሞ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ ትህቡ ዘለኹም። እምበኣርሲ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብረት ንዝግብኦ ኸዓ ክብረት፣ ንኹሉ እቲ ዘዝግብኦ ሃብዎ ኢሉ ሃዋርያ ጳውሎስ ነቶም ኣብ ሮሜ ኣብ ትሕቲ ኔሮ ዝነበሩ ኣሕዋት ቅዱሳን እዚ ጽሑፍ እዚ ጽሒፉሎም ኣሎ። ስለዚ እምበኣር ነቲ ብኣምላኽ እተሰርዐ ስልጣን ከየመሳመስካ ምኽባር ትእዛዝ ኣምላኽ ምዃኑ ነቕልበሉ። ስለዚ ኣማኒ ወይ ኣገልጋሊ ነቲ ብኣምላኽ ዝተሰርዐ ስልጣናት ከኽብር ካብ ኣምላኽ ዝተዋህቦ ግዴታ እዩ። ሃዋርያ ጴጥሮስ ባዕሉ እውን ኣመንቲ ስልጣን ከኽብሩ ከም ዘለዎም ክምዕድ ከሎ ከምዚ ይብል ኣብ ቀዳማይ ጴጥሮስ ካልኣይ ምዕራፍ ካብ ጥቕሲ 13፣ ከምዚ ሰናይ እናገበርኩም ዕሽነቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ እተላእኩ መኳንንቲ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ኣብዚ እውን ክደግም ከሎ ነቶም ንፖሊስን ፓስተርን ሓደ እዮም እዩ ዝብል ዘሎ። ከምቲ ፓስተር ኣገልጋሊ ኣምላኽ እንብሎስ ፖሊስ ከዓ ብኣምላኽ ዝተላእከ ኣገልጋሊ ኣምላኽ እዩ እዩ ዝብለና ዘሎ። እቲ ኣገልጋሊ ኣምላኽ ዝበሎ ኣብቲ መጀመርያ ክዛረብ ከለኹ እንተ ደኣ ኣስተውዒልኩም፣ መንግስቲ ክሰርዕ ከሎ እግዚኣብሔር ሲ ሓጢኣት ምእንቲ ከይስዕርር፣ ስርዓትን መንግስትን እንተዘየሎ ሰብ ክባላዕ ይኽእል እዩ። ኣብ ኣራዊት ክቕየር ይኽእል እዩ። መዕገቲ ሓጢኣት ክሳዕ እቲ ወዲ ኣምላኽ ብኽብሪ መጺኡ መንግስቱ፣ እታ ናይ ሰላም መንግስቲ ክሳዕ ዝተክል፣ ኣብዛ እተበላሸወት ዓለም ክሳዕ ዘለና መንግስቲ ክህሉ ናይ ግድን እዩ፣ ሓጢኣት ምእንቲ ከይስዕርር። ስለዚ ንሕና ኣመንቲ ከም ውፅኣት ሓራ፣ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነት ስመጎልበቢ ክፍኣት ዝገብርዎ ከይንኸውን እናመዓደ፣ ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ ኢሉ ንስልጣን ከነኽብር ከም ዘለና ቃል ኣምላኽ ይነግረና። ሃዋርያ ጴጥሮስ ነዚ ስልጣን ምኽባር መመሳመሲ ምእንቲ ከይንገብር ኢሉ ነቲ ትእዛዝ ምኽባር ስልጣን ከምዚ ገይሩ ከኽርሮ ከሎ ንርኢ። መሊሱ የትርሮ። እቲ ክንዛረብ ከለና እሞ ንኹሉ ስልጣን ደ ክግዛእ ኣሎ ክተሎኒ ኢልና ምምስማስ ምእንቲ ከይንፈጥር ሲ ኣብ ቀዳማይ ጴጥሮስ ካልኣይ ምዕራፍ ጥቕሲ 18፣ ኣቱም ጉዛኣት ነቶም ዓመፅቲ ኸኣ እምበር ነቶም ሕያወትን ልኡማትን ጥራይ ኣይኮንኩም ዘይኮነስ ብፍርሃት ዘበለ ንጎይተትኩም ተኣዘዝዎም። ንዓመፅቲ ይኹኑ ነቶም ፍርሃት ኣምላኽ ዘለዎም ይኹኑ ሲ ተኣዘዝዎም ኢሉ ይነግረና። ስለዚ ንስልጣን፣ ነቲ ኣምር ስልጣን ምፍላጥን ንስልጣን ምኽባርን ኣብ ልቢ ኣማኒ ክትከል ዘለዎ ጉዳይ እዩ። እግዚኣብሔር ዝበሎ ስለ ዝኾነ፣ እግዚኣብሔር ዝኣዘዞ ስለ ዝኾነ፣ ወይ ንኹሉ ነቲ እግዚኣብሔር ዝበሎ ትቕበል ወይ ከዓ ኣይተቐበልካዮን። ስለዚ ነቲ ኣምላኽ ዝበሎ ክንእዘዝ ይግባእ እዩ ከም ኣመንቲ። ዘገርም ነገር፣ ጎይታናን መድሓኒናን የሱስ ክርስቶስ ናብ ቅፍርናሆም ትበሃል ዓዲ ምስ መጸ ተገሪሙ። እቲ ዘገረሞ ምኽንያት ከዓ ብዛዕባ ስልጣን እዩ። ሓደ ሰብኣይ ሓለቓ ሚእቲ ዝኾነ ኣብ ቅፍርናሆም ዝበሃል ዓዲ ነበረ። ኣምር ስልጣን ዝፈልጥ፣ ንስልጣን ዝፈልጦ ዘለልዮ፣ ብልዕሊኡ በዓል ስልጣን ዘለዎ፣ ብትሕቲኡ ከዓ ዝግዝኡ በዓል ስልጣን ዝኾነ፣ ንስልጣን ዘኽብር፣ ስልጣን ዝፈልጥ ምቕሉል ሰብኣይ፣ ሓደ ሓለቓ ሚእቲ ነይሩ። እዚ ሰብኣይ እዚ ዘገርም ነገር፣ ብልዕሊኡ ሕሉቕ ኣለዎ፣ ብትሕቲኡ ሕሉቕ ኣለዎ። ካብቶም ባሮቱ ሓደ ምስ ሓመመስ ዝደንገጸ፣ ትኽክለኛ ስልጣን ዝፈልጥ፣ ኣብ ስልጣን ምስ መጸ፣ ናይ ብሓቂ ናይ ስልጣን ምኽባር፣ ንስልጣን ምእዛዝ ዝፈልጥ፣ ኣብ ስልጣን ምስ መጸ ጥዑይ እዩ ዝኸውን። ጥዑይ እዩ ዝኸውን። እዚ ሰብኣይ እዚ ባሪኡ ሓሚምዎስ ባዕሉ ፈልጥ ኣይበለን። ባሪኡ ሓሚምዎስ ጎይታ የሱስ ኣብ ቅፍርናሆም መጺኡ ምስ ተባህለስ ሰባት ልኢኹ። ስልጣን ዝርድኦ ምዃኑ ክዛረብ ከሎ ሉቃስ ጽቡቕ ገይሩ ኣብኡ ኣቐሚጥዎ ኣለዎ። ኣብ ሻብዓይ ምዕራፍ ሉቃስ ካብ ጥቕሲ 1 ጀሚርና ከነንብቦ ከለና፣ ብዘሎ ዘረብኡ የሱስ ኣብ እዝኒ ህዝቢ ምስ ወደ ናብ ቅፍርናሆም ኣተወ። ሓደ ሓለቓ ሚእቲ ዘኽብሮ ባሪኡ ሓሚሙ ንሞት ቀሪቡ ነበረ። ወረ የሱስ ምስ ሰምዐ መጺኡ ንባሪኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ የሱስ መጺኦም፣ "ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ኸኣ ንሱ እዩ፣ እዚ ክትገብረሉ ይግባእ እዩ" ኢሎም ኣጽኒዖም ለመንዎ። የሱስ ከኣ ምሳታቶም ከደ። ኣብዚ ነስተውዕል። ናብ ቤቱ ምስ ቀረበ ኸኣ እቲ ሓለቓ ሚእቲ ኣዕሩኹ ለኣኸ፣ ከምዚ ኢሉ፣ "ጎይታይ፣ ናብ ትሕቲ ናሕሰይ ክትኣቱ ኣነ ኣይበቅዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ምምጻእ ብቕዕቲ ገይረ ኣይቆጸርኩዋን።" ስልጣን ዘኽብር ሰብኣይ እዩ። ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ኣብ ጥቕሲ 8፣ "ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ ከኣ ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ ይብሎ ይኸይድ፣ ነቲ ድማ ንዓይ ይብሎ ይመጽእ፣ ንባርያይ እውን እዚ ግበር ይብሎ ይገብር ከኣ እዩ።" የሱስ እዚ ምስ ሰምዐ ተገረመ። ኦቶሪቲ ዝፈልጡን ኣምር ኦቶሪቲ ዝፈልጡን ስልጣን ዝፈልጡን ስልጣን ዘኽብሩን ንሳቶም ኣዝዮም ኣምላኽ ዘፍቅሮምን ኣምላኽ ዝጥቀመሎምን ሰባት እዩ። ኣምር ስልጣን ዘይምፍላጥ ኣዝዩ ጸገም የምጽእ እዩ። ንምድራዊ ስልጣን ዘየኽብርን ተዳፋሪ ሰብን ንስልጣን እግዚኣብሔር የኽብር እዩ ኢልካ ክትኣምኖ ኣሸጋሪ እዩ። ንስልጣን እግዚኣብሔር ዘኽብር እንተኾይኑ ነቶም ብኡ ተሰርሑ ስልጣናት ከዓ ክኽብር ግዲ እዩ። እዚ ሰብኣይ እዚ ዘገረሞ ስልጣን ዝፈልጥ ምዃኑ እዩ። ክዛረብ ከሎ ከምዚኣ ዝኣመሰለት ዓይነት እምነትሲ ኣብ ብዘላ እስራኤል ኣይረኣኹን። እዚ ሰብኣይ እዚ ፍሉይ እዩ። ስልጣን ምኽባርን ስልጣን እንታይ ምዃኑን በሪሁ ዝተራእዮ ሰብ እዩ ኢሉ ክንእዶ ከሎ ጎይታናን መድሓኒናን የሱስ ክርስቶስ ንርኢ። እዚ ስልጣን እዚ ኣብ መንግስታዊ፣ ህዝባዊ መንግስቲ ጥራይ ዝተሓጽረ ዘይኮነ፣ ኣብ መንጎ ሰራሕተኛን ኣስራሕን እውን ስልጣን ኣሎ። ቃል ኣምላኽ ክነግረና ከሎ ኣብ ስራሕ ምስ ከድና ነቶም ሓላቆና ክንእዘዝ ከም ዘለና እዩ ዝነግረና። ረበል ኣይኮነን፣ ዓማጺ ኣይኮነን፣ ዓመፀኛ ልቢ የብሉን ክርስትያን። እዙዝ ልቢ እዩ ዘለዎ። ፈራህ ንእግዚኣብሔር እዩ ክርስትያን። ኣብ ስርሑ እንተኾነ ነቶም ሓለቑ እናኽበረ ስርሑ ዝሰርሕ እዩ። ቃል ኣምላኽ ከዓ ከምኡ እዩ ዝብለና፣ "ኣቱም ግዙኣት ነቶም ብስጋ ጎይቶትኩም ብፍርሃትን ብምንቅጥቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም" ይብል። ስለዚ እቲ ሕቶ እንታይ እዩ? ንቃል ኣምላኽ ከምቲ ዘለዎ ተቐቢልካ ዲኻ ትእዘዝ ወይስ ናትካ ሓሳብ ኢኻ እናእተኻ ብናትካ መገዲ እናመሳመስካ ኢኻ ትኸይድ እዩ እቲ ሕቶ። ንጹርን ግሉጽን ዝኾነ እዩ ኣብ ቃል ኣምላኽ ተጻሒፉልና ዘሎ። ከም ግዙኣት ክርስቶስ ኮንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር ንሰብ ባህ ከም እተብሉ ብገጽ ርአ ኣይኮነን። ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ። ባርያ ኾነ ጭዋ ኾነ ነፍሲ ወከፍ ሰናይ ዝገብር ካብ ጎይታ ከም ዝቕበሎ ፍለጡ። ኣቱም ጎይተት እውን ከምኡ ግበሩሎም። እቲ ጎይትኦምን ጎይታኹምን ኣብ ሰማይ ምህላው እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ምፍርራህ ሕደጉ። ስለዚ እቲ ፖዚሽን ሒዝና ሰበ ስልጣናት ክንከውን ከለና ከመይ ክንከውን ከም ዘለና ይነግረና። ኣብ ልዕሌና ሕሉቕ ክህልውና ከለዉ ከዓ ምስቶም ኣሕሉቕና ከመይ ክንከውን ከም ዘለና ይነግረና። ጴጥሮስ እውን ደጊሙ ኣቱም ጉዙኣት ነቶም ዓመፅቲ ከዓ እምበር ነቶም ሕያወትን ልኡማትን ጥራይ ዘይኮነስ ብፍርሃት ዘበለ ንጎይተትኩም ተኣዘዝዎም ይብለና። ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ እዚ ጸጋ እዩ። ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ተጸዋዕኩም እሞ ክርስቶስ ከዓ ምእንቲ ኣሰር ኣሰሩ ክስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ። ኣብ ስራሕ ጥራይ ዘይኮነት ሳልሳይ ስልጣን ኣብ ቤተ ክርስቲያን ኣብ መንጎ መራሕትን ተመራሕትን ዘሎ ነገር እቲ ርክብ ከዓ የርእየና። ስለዚ ኣብ ቤተ ክርስቲያን ከዓ ንመራሕቲ ከነኽብር ከም ዘለና ቃል ኣምላኽ ይነግረና። ኣብ ተሰሎንቄ 5ይ ምዕራፍ ካብ ጥቕሲ 12 ጀሚርና፣ ግና ኸ ኣቱም ኣሕዋትና ነቶም ኣባኻትኩም ዝጽዕሩን ብጎይታ እውን ዝመርሑኹምን ዝምዕድኹምን ክትፈልጥዎም ንልምነኩም ኣሎና። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም፣ ንሓድሕድኩም እውን ብሰላም ንበሩ ይብለና። ኣብ ዕብራውያን እውን ደጊሙ ንመራሕትኹም ተኣዘዝዎም፣ ተገዝእዎም ድማ፣ ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ ነዚ ብታሕጓስ ክገብርዎ እምበር ብጓሂ እንተገበርዎ እዚ ንኣኻትኩም ኣይጠቅምን እዩ ኢሉ ኸዓ ይምዕደና። ነቲ ኣገልጋሊ እንተዘየኽበርናዮ ኣገልጋሊ ስለ ዝኾነ ከገልግል እዩ፣ ከይተሓጎሰ ከገልግል እዩ። ከይተሓጎሰ እንድሕር ኣገልጊሉ ኸዓ ኣይትባረኹን ኢኹም። ስለዚ ንኣገልገልትኹም ፍለጥዎም፣ ኣኽብርዎም ከዓ፣ ተኣዘዝዎም፣ ስምዕዎም። ምእንቲ ነፍሳትኩም ኢሎም ዝነቕሑ ዘለዉ፣ ዝተግሁ ዘለዉ እዮም። ስለዚ ንኣገልገልትኹም ረኣዩ። ስልጣን ዘኽብር ሰብ ኣብ ቤተ ክርስቲያን ይፍለጥ። ስልጣን ዘኽብር ሰብ ኣብ ስራሕ ይፍለጥ። ስልጣን ዘኽብር ሰብ ኣብ ቤተ መንግስቲ ኣብ ስራሕ ይፍለጥ። ኣማኒ ድማ ፍቱን ኣማኒ፣ ፍቱን ዓያይ ተባሂሉ ዝጽዋዕ ስልጣን ዝፈልጥን ስልጣን ዘኽብርን እዩ። እቲ ናይ መወዳእታ ራብዓይ ስልጣን ኣብ ስድራ ቤት እዩ። ኣብ ስድራ ቤት ከዓ እግዚኣብሔር ስልጣን ሰሪዑ ኣሎ። ሰብኣይ ርእሲ ሰበይቲ ኢሉ ኣሎ። ሰበይቲ ንሰብኣያ ትተኣዘዞ ኢሉ ሰብኣይ መራሒ ናይ ቤቱ ክኸውን እግዚኣብሔር ኣቐሚጥዎ እዩ። ዓለም ክትገላብጦ ክንደይ ጽዒራ ኣላ፣ ይኸይድ ኣሎ። እዚ ፌሚኒን ሙቭመንት ንሪኦ ኢና። መዓት መዓት ነገር እዩ ዘሎ ብዛ ዓዲ፣ ብፍላይ ምስ መጻና ክንደይ ነገር ኢና ኸይድና። ኣበይ ገጾም ይሃትፉ ከም ዘለዉ ከዓ ንሪኦም ኣለና። ሰብኣይ ሰብኣይ ምዃን ገዲፉ ንሰብኣይ ናብ ሰብኣይ፣ ሰበይቲ ናብ ሰብኣይ ዝኸይድ ዘሎ እቲ ናይ እግዚኣብሔር ሕግን ስርዓትን ስለ ዝፈረሰ እዩ። ስለዚ ሰብኣይ ርእሲ ሰበይቲ እዩ፣ ሰበይቲ ኸዓ ንሰብኣያ ትገዛእዮ ኢሉ ሰሪዑ ኣሎ። ቃል ኣምላኽ ክነግረና ከሎ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ሰብኣይ ንሰበይቱ ከኽብራ፣ ሰበይቲ ኸዓ ንሰብኣያ ክተኽብሮ ቃል እግዚኣብሔር እዩ። ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስጋኡ ኸዓ እዩ። ሰብኣይ ከዓ ርእሲ ሰበይቲ እዩ እሞ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዞም። ከምቲ እታ ማሕበር ንክርስቶስ እትእዘዞ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዞም። ከምቲ ክርስቶስ ንማሕበሩ ዘፍቅራ ኣቱም ሰብኡት ንስኻትኩም ከዓ ነንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃኣ ሃበ። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግባእ እዩ። ሰብ ንስግኡ ይምግቦን ይከናኸኖን እምበር ሓደ እኳ ዝጸልኦ የልቦን። ኩላትና ኣካላት ስጋኡ ስለ ዝኾንና ብክርስቶስ፣ ክርስቶስ ከምኡ ንማሕበሩ ይከናኸን ኣሎ። ስለዚ ሰብኣይ ኣቦን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም ሓደ ስጋ እዮም ዝኾኑ። እዚ ምስጢር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ንስኻትኩም እውን ከምኡ። ነፍሲ ወከፍ ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ ትፍርሃዮ ኢሉ ይእዝዝ። ኣብ ሻድሻይ ምዕራፍ ከዓ ይዛረብ። ስለዚ ኣብ መንጎ ሰብኣይን ሰበይትን ምክብባር እንድሕር ዘየለ፣ እታ ሰበይቲ ሲ ንሰብኣያ ዘይትኽብር ሲ ኣምላኸይ የኽብረካ እየ፣ ዓብ ኣምላኽ፣ ስልጣንካ ዓቢ እንተበለት ሲ ሂፖክሪት እያ፣ ግብዝ እያ። ንኣምላኽ ትእዘዝ ሰበይቲ ኣበያ ትረአ እንተኢልና ንሰብኣያ ትእዘዝ። ንኣምላኽ ዘኽብር ሰብኣይ፣ ንኣምላኽ ዝእዘዝ ሰብ ንሰበይቱ ከኽብራን ክእዘዛን ከሎ ይረአ፣ ይፍለጥ። ልክዕ ከምኡ ኸዓ ኣብ ቤተሰብ እቲ ካልእ ስልጣን ከዓ ኣብ መንጎ ወላድን ኣብ መንጎ ውሉድን ከዓ እግዚኣብሔር ስልጣን ኣቐሚጡ ኣሎ። ውሉድ ንወለዶም ክፈርሕዎምን ከኽብርዎምን ክእዘዝዎምን ኣዚዙ ኣሎ ኣብ ኤፌሶን ሻድሻይ ምዕራፍ። ጥቕሲ 1፣ ኣቱም ውሉድ እዚ ቁኑዕ እሞ ንወለድኹም ብጎይታ ተኣዘዝዎም። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ፣ ኣብ ምድሪ እውን ዕድሜኻ ክነውሕ። እዚ ተስፋ እዚ ዘለዎ ቀዳማይ ትእዛዝ እዩ። ኣቱም ኣቦታት ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም ኢሉ ኸዓ ይእዝዝ ማለት እዩ። ስለዚ ነፍሲ ወከፍ ስልጣን ወይ ስልጣን ዘበለ ኩሉ ኣብ ዝሰርዓናዮ ማለት እዩ፣ ብኣምላኽ ከም እተሰርዐ ዝኣምንን እቲ ሓቀኛ ፍቱን ኣማኒ ዝኣምንን ንስልጣን ዘኽብርን ዝእዘዝን ዓይነት ባህሪ ዘለዎ ኣማኒ እዩ ፍቱን ኣማኒ ወይ ፍቱን ዓያይ ተባሂሉ ዝጽዋዕ። ነቲ ኣምላኽ ዝሰርዖ ምድራዊ ስልጣን ዘየኽብርን ዓመፅን ድፍረትን እተመልአ ኣማኒ እንተኾይኑ ግና ንኣምላኽን ስልጣኑን ዘኽብር ምዃኑ እውን ዘጠራጥር እዩ። ንሰበይቱ ዘየኽብር ሰብኣይሲ ንስልጣን ኣምላኽ የኽብር እየ እንተበለ ሓቂ ዘይብሉ ኮንቱ ዝኾነ ኣፍኣዊ ነገር ጥራይ እዩ ዝኸውን። ወይ ንሰብኣያ ዘይትኽብር፣ ንሰብኣያ ትዘብሕ፣ ዘይትእዘዝ ሰበይቲ ንኣምላኽ ይእዘዝ እየ እንተበለት ዘረባኣ ኮንቱ እዩ፣ ግብዝ እያ ወዘተ። ዘይምእዛዝ ንጉይትነት ምንዓቕ ናይ ቢልያል ባህሪ እዩ። ንጉይትነት ዘይምእዛዝ ናይ ሰይጣን ባህሪ እዩ። ቃል ኣምላኽ ከምኡ ኢሉና ኣሎ ኣብ ይሁዳ ምዕራፍ 1 ጥቕሲ 8፣ ንጉይትነት ዝንዕቁ ኢሉና ኣሎ። ንሕልቅነታት ዝደፍሩ ኢልዎም ነቶም ሓሰውቲ መምሃራን። ስልጣን ዘየኽብሩ፣ ስልጣን ናይ ምድሪ ዘየኽብር ስልጣን ናይ ኣምላኽ እውን ኣየኽብርን እዩ። ብሩኻት፣ ሓቅስ እዩ። ስለዚ ንስልጣን ዘበለ ክንእዘዝ፣ ሰብኣይ ይኹን ሰበይቲ ይኹን ቆልዓ ይኹን ውሉድ ይኹን፣ ኣብ ተቐመጥናዮ ኣብ ስራሕ ይኹን ኣብ መንግስታዊ ነገር ይኹን፣ ብኹሉ ደረጃ ንህዝባዊ መንግስቲ ስልጣን ከነኽብር፣ ናይ ቤት ስልጣን ከነኽብር፣ ናይ ቤተ ክርስቲያን ስልጣን ከነኽብር፣ ናይ ስራሕ ስልጣን ከነኽብር ከም ክርስቲያናት መትከል ናይ መጽሓፍ ቅዱስ ከም ዝኾነ ንሓዞ። ነቶም ብኣምላኽ እተሰርዑ ስልጣናት ዘገርም እዩ። ሰይጣን ካብ ሰማይ ዝተደርበየሉ ምኽንያት እንታይ ምዃኑ ክምርምር ከለኹ፣ ትማሊ ምሸት ከስተንትን ከለኹ፣ ስልጣን ዘየኽብር ስለ ዝኾነ እዩ ካብ ሰማይ ናብ ምድሪ እተደርበ። ስለ ዝተዓበ ናይ እግዚኣብሔር ስልጣን ሲ ምስ ረኣየ ክግዝኦ ኣይፈተወን። ምስ እግዚኣብሔር ውግእ ገጢሙ፣ ምስቲ በዓል ስልጣን ውግእ ገጢሙ። ነቲ ኣምላኽ በዓል ስልጣን ዝኾነ ዘኽበሮ፣ መልክዕ ዝሃቦ፣ ጽባቐ ዝሃቦ፣ ስልጣን ዝሃቦ፣ ግርማ ዝሃቦ ኣምላኽ ኩሉ ስልጣን ካብኡ ዝኾነ ንዕኡ ክደፍሮ ጀሚሩ። ክደፍሮ ጀሚሩ። እግዚኣብሔር ከዓ ካብ ሰማይ ናብ ምድሪ ጻሕ ኣበሎ። ንዕኡ ዝኸውን መዓሙቕ ከዓ ኣዳልዩሉ ኣሎ። ንዕኡን ንሰዓብቱን ሪቤለስ ዝኾኑ፣ ንስልጣን ኣምላኽ ዘየኽብሩ፣ ነቲ ኣምላኽ ዝሰርዖ ስልጣናት ዘየኽብሩ ዘበሉ ኩሎም ደድሕሪኡ ዝኸዱ እዮም። ደቂ ቢልያል እዮም። ደቂ ቢልያል እዮም። ልቢ ክርስቲያን ዓማጺ ኣይኮነን። ልቢ ክርስቲያን እዙዝ እዩ። ልቢ ክርስቲያን መስተውዓሊ እዩ። እቲ መንፈስ ቅዱስ ዝሓደሮ ሰብ መስተውዓሊ እዩ። ዝእዘዝ እዩ፣ ትሑት እዩ። እዚ ክንእዘዝ ከም ዝግባአና እዩ ቃል ኣምላኽ ዝነግረና። ነቶም ብኣምላኽ እተሰርዑ ስልጣናት ዘየኽብር ኣማኒ ኣብ ቅድሚ ኣምላኽ ብልቡ ዓማፂ ከም ዝኾነ፣ ንቃል ኣምላኽ ኣኽብሮት ከም ዘይብሉ እዩ ዘርኢ። ስለዚ ከምቲ ቃል ኣምላኽ ዝእዝዘና ንኹሉ እቲ ብኣምላኽ እተሰርዐ ስልጣናት ዘኽብሩ ኣመንቲ ክንከውን፣ ፍቱናት ኣመንቲ፣ ፍቱያት ዓየይቲ ክንከውን እዩ ቃል ኣምላኽ ዝምዕደና። ኣምላኽ ከምዚ ክንከውን እግዚኣብሔር ይርዳእና። እዙዝ ልቢ ይሃበና። ከምዚ ዝብል ሕቶ ክንሓትት ንኽእል ኢና። ቁሩብ ደቓይቕ ትቡኒ ወይ ኣብ ዝመጽእ ክቕጽለ። ኣማኒ መዓስ እዩ ንስልጣን እምቢ ዝብል ወይ ንስልጣን ዘይእዘዝ? መዓስ እዩ? እዚ ሕቶ እዚ ብመሰረት መጽሓፍ ቅዱስ መልሲ ክወሃቦ ናይ ግድን እዩ። ኣብነት ዝኾነና እዚ ዝስዕብ ጥቕሲ ካብ መጽሓፍ ቅዱስ ሓርየ ኣለኹ። ነዚ ሕቶ እዚ ክንምልሶ። መዓስ እዩ ኣማኒ ኖ ዝብል? ኣይእዘዝን፣ ኣይግዛእን ዝብል። ኣብ ግብረ ሃዋርያት፣ እቶም ሃዋርያት ዝገበርዎ ምዕራፍ 4 ካብ ጥቕሲ 18 ጀሚርና ከነንብቦ ከለና ከምዚ ይበልና። እቶም ሳንሂድረን ዝበሃሉ ሰበ ስልጣናት፣ እቶም ሳንሂድረን ወይ ከዓ ዋዕላ ተባሂሎም ዝጽውዑ ዝነበሩ 71 ሰባት እዮም። እዞም 71 ሰባት ኣብ እስራኤል ዝመርሑ ዝነበሩ መራሕቲ እዮም። እቶም 24 ካህናት እዮም። ሓደ ሊቀ ካህን ኣለዎም። እንደገና ፈሪሳውያንን ጸሓፍትን ኣለዉ። ሓለውቲ ቤት መቕደስ ዝበሃሉ ኣርባዕተ ክፍሊ ዘለዎም እዚኦም ብሓንሳእ 71 ሰብ፣ ሓደ ሊቀ ካህን ማለት እዩ፣ ዘመሓድሩ ዝነበሩ ሳንሂድረን ዝበሃሉ፣ ነቲ ስልጣን ሒዞሞ ዝነበሩ መሳፍንትን መኳንንትን፣ እቶም ሓለውቲ ቤት መቕደስ ዝበሃሉ ከም ፖሊስ ዓይነት እዮም ነይሮም ማለት። እቶም ጸሓፍትን ፈሪሳውያንን ሕጊ ፈለጥቲ እዮም። እቶም ካህናት ከዓ ንእግዚኣብሔር ዘገልግሉን ዘምልኹን እዮም። ዝበዝሑ ካህናት ካብ ሰዱቃውያን እዮም። ትንሳኤ ምዉታት ዘይኣምኑ ካህናት እዮም ነይሮም ማለት። ስለዚ እዞም 24 እዮም። እዚኦም ኩሎም ተደሚሮም 71 እዮም። እዚ 71 ካብ ሙሴ ጀሚሩ እግዚኣብሔር ዝሓገጎ 70 መራሕቲ እዩ ገይሩ ነይሩ። ስለዚ እዚኣቶም እዞም ሳንሂድረን ተኣኪቦም ክፈርዱሲ ንሃዋርያት ኣብ ቅድሚኦም ከም ዘምጽዎም እዩ ዝነግረና ኣብ ምዕራፍ 4 ካብ ጥቕሲ 18። ጸዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ጴጥሮስን ዮሃንስን እቶም ሃዋርያት ግና ንሕናስ ነቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ። ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቁኑዕ እንተኾይኑስ እስኪ ባዕልኻትኩም ፍረዱ ኢሎም እምቢ ክብሉ ከለዉ ንርኢ። ኣብዚ ክፍሊ ጽሑፍ እዚ ቁሩብ ተጸመሙኒ፣ እዚኣ ክውዳእ። ኣብዚ ክፍሊ ጽሑፍ እዚ እንሪኦ ጴጥሮስን ዮሃንስን ነቲ መኳንንትን ጸሓፍትን ሳንሂድረን ተባሂሎም ዝጽውዑ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ዝኣዘዝዎም ትእዛዝ ብመጎተ መገዲ ገይሮም ከም ዘይእዘዝዎ እዮም ኣፍሊጦሞም። ብኻልእ ኣበሃህላ ነዚ ኣንጻር ፍቓድ ኣምላኽ ዝኾነ ትእዛዝሲ ክንእዘዞ ኣይኮነልናን እዩ ዝብል መልሲ እዮም መሊሶምሎም። ሓደ ሕያዋይ ሓታቲ ነዚ ስልጣን ዘይምእዛዝ ሃዋርያት ወሲዱ፣ ሃዋርያትሲ ምስቲ ንስልጣን ዘበለ ተገዝእዎ ዝብል ትምህርቶም ይጻረሩ ዶ ኣየለውን ኢሉ ክሓትት ይኽእል እዩ። ነቕልበሉ። ሃዋርያት ባዕሎም እዮም ነቲ መትከል ንስልጣን ዘበለ ምእዛዝ ዝነገሩና። ኣብዚ ጽሑፍ እዚ ድማ እቶም ሃዋርያት ጴጥሮስን ዮሃንስን ባዕላቶም ንትእዛዝ መኳንንትን ጸሓፍትን እምቢ ኣይንእዘዞን ኢሎም ክኣብዩ ከለዉ ንርኢ ኣለና። እምቢ ምባሎም ግና ምኽንያት ኣለዎም። ነቲ ዝበልዎ ቀዳማይ ቃሎም የፍርሱ የለውን። እቲ ምኽንያት ድማ እቲ ትእዛዝ ናይዞም ሰበ ስልጣናት እዚኣቶም ወንጌል ንህዝቢ ከይነግሩ ዝኽልክል ትእዛዝ እዩ ነይሩ። ኣብ ጥቕሲ 18 ጸዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም ይብለና። እቲ ትእዛዝ እቶም ሰበ ስልጣናትሲ ምስቲ የሱስ ክርስቶስ ኣቐዲሙ ንሃዋርያት ዝሃቦ ትእዛዝ ዝጻረር እዩ ዝነበረ። እቲ ጎይታ ንሃዋርያት ኣቐዲሙ ዝሃቦም ትእዛዝ ከምዚ ዝብል እዩ። ኣብ ማቴዎስ ምዕራፍ 28 ካብ 18 ስጋዕ 21፣ ኣብ ማርቆስ 16 ጥቕሲ 15 ዘሎ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹ ኢልዎም። ካልእ እውን ወሲኹ ኣብ ወንጌል ማቴዎስ ምዕራፍ 10 ካብ ጥቕሲ 27፣ ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ዘስማዕኩኹም ከኣ ኣብ ናሕሲ ኮይንኩም ስበኽዎ። ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይክእሉ ኣይትፍርህዎም ዝብል እዩ ነይሩ። እዚ ሕጂ ብሰበ ስልጣናት ሳንሂድረን ዝወሃቦም ዘሎ ትእዛዝ ግና ወንጌል ክርስቶስ ኣይትንገሩ ዝብል ኣንጻርቲ ጎይታናን መድሓኒናን የሱስ ክርስቶስ ዝኣዘዞ ትእዛዝ እዩ። ጴጥሮስን ዮሃንስን እቶም ሃዋርያት ድማ ነዚ ትእዛዝ እዚ እዮም ኣይንእዘዝን ኢና ኢሎም ዝኣበዩ። እዚ ንወንጌል ከይነግሩ ዝዓግት ትእዛዝ ጸሓፍትን ፈሪሳውያናንሲ ኣንጻር እቲ ትእዛዝ ጎይታናን መድሓኒናን የሱስ ክርስቶስ ዝኣዘዞ ትእዛዝ እዩ ዝነበረ። ነስተውዕል። ነቲ ጎይታ ዝሃቦም ትእዛዝ ክጥሕሱ እዮም ኣዚዞሞም። እቶም ሃዋርያት ጴጥሮስን ዮሃንስን ድማ ንሕናስ ነቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽሲ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ ባዕልኻትኩም ፍረዱ። በዚ ዓዲ እንታይ እዮም ዝብልዎ? እታ ቴብል እንታይ እዮም ገይሮማ? ኣዙር እዮም ኣቢሎማ። ንሶም ከሲሶሞም እንዲዮም ተለሶም ግን ምልስ ኣቢሎምሲ ናብ ጴጥሮስን ናብ ዮሃንስን እንተይኮነ ክርእዩ ናብ መን እዮም ገይሮሞም? በሉ ምስቲ ለኣኺና ተማጎቱ። ጸብጻብ ትብሉስ ንሱ ይፈልጡ እዮም። ንኣምላኽ ምእዛዝ ዝምህሩ ሰባት እዮም እዚኣቶም። እስኪ ንኣምላኽ ምእዛዝ ድዩ ዋላስ ንዓኹም ምእዛዝ እዩ ዝሓይሽ? እስኪ ንገሩና ኢሎሞም ኣብዮሞም። ንትእዛዝ ኣምላኽ ሓዲጎም ንትእዛዝ ሰብ ከም ዘይእዘዙ ኣፍለጥዎም። እዚ ድማ ንዓና ንኣመንቲ መዓስ ኢና ንስልጣን ዘይንእዘዝ መርኣይን ኣብነትን ክኾነና እዩ ተጻሒፉልና ዘሎ። ንስልጣናት ክንእዘዝን ከነኽብርን እኳ ዘይልወጥ ትእዛዝ ኣምላኽ እንተኾነ፣ ንትእዛዝ ኣምላኽ ኣፍሪስና ንትእዛዝ ሰብ ክንእዘዝ ግና ፍቓድ ኣምላኽ ኣይኮነን። ልዕሊ ኩሉ ክንሰምዖን ክንእዘዞን ዘሎና ንኣምላኽ ከም ዝኾነ እዩ መጽሓፍ ቅዱስ ኣዳዕዲዑ ዝምህረና። ቃል ኣምላኽ ንሰባት ኣይትፍርህዎም ይብለና። ንሳቶም ንስጋ ጥራይ እዮም ክቐትሉ ዝኽእሉ፣ ካብኡ ሓሊፎም እውን ዘስልጥዎ ነገር የብሎምን ይብለና ቃል ኣምላኽ። ኣምላኽ ግና ንስጋን ነፍስን ፈሪዱስ ንገሃነም ክድርቢ ዝኽእል በዓል ዓቢ ስልጣን ስለ ዝኾነ ንዕኡ ፍርህዎ ኢሉ ኣዚዙና ኣሎ ኣብ ወንጌል ማቴዎስ ምዕራፍ 10 ጥቕሲ 28። እምበኣር እቲ ሕጊ ሰባት ሓዙ፣ ምስ ሕጊ ኣምላኽ ዝጻረር ምስ ዝኸውን ከይንእዘዞ እዩ እቲ ቃል ኣምላኽ ዝምህረና። ነቲ ምስ ሕጊ ኣምላኽ ዝጻረር ሕጊ ደቂ ሰባት ብዘይምእዛዝና ዝወርደና መቕጻዕትን መከራን ሞትን ቅትለትን ድማ ክንቅበሎ ድልዋት ክንከውን ይምዕደና። ኣብ ብሉይ ኪዳን ኣብነት ዝኾኑና ንሕጊ ሰባት ኣይንእዘዝን ብምባሎም ዓቢ ዋጋ ዝኸፈሉ ቅዱሳን ተዘርዚሮምልና ኣለዉ። ንኣብነት ኣብ ዘጸኣት ምዕራፍ 1 ጥቕሲ 15 እንተረእና፣ እቲ ፈርዖን ንጉስ ግብጺ ዝኣወጆ ዝኣዘዞ ትእዛዝ ኣብኡ ተጻሒፉ ንረክብ። ንጉስ ግብጺ ድማ ነተን መሕረስቲ እብራውያን፣ እታ ሓንቲ ሽፍራ ዝስማ፣ እታ ካልኣይቲ ኸኣ ጶዓ ዝስማ፣ ተዛረበን። ነተን ኣንስቲ እብራውያን ከተሕርስአን ከለኹን ኣብቲ ዝሓርሳሉ ረአያ፣ ወዲ እንተኾነ ቅተሎ፣ ጓል እንተኾነት ግና ብህይወት ትንበር። እተን መሕረስቲ ግና ንኣምላኽ ፈሪሄን ነቶም እተወልዱ ብህይወት ሓደግኦም እምበር ከምቲ ንጉስ ግብጺ ዝበለን ኣይገበራን ይብለና። ኣዚዝወንሲ ኣይተኣዘዛን። ኣንጻር ቃል ኣምላኽ ዝኾነ ትእዛዝ ይኣዚዝወን። ብተወሳኺ እውን ኣብ ዳንኤል ምዕራፍ 3 እንተርኢና፣ ናቡኩዳኖጾር ንኣማልኽቱ ከምልኹ ንሲድራቅ ሚሳቅ ምስ ሓተቶም፣ ብዛዕባ እዚስ ክንዛረበካ እኳ ኣየድልየናን እዩ፣ ንናትካ ኣማልኽቲ ኣይነምልኾምን ኢና፣ ንትእዛዝካ ኣይንእዘዞን ኢና ኢሎም ቃል ተዛሪቦም። እቲ ቃል ከምዚ ይብል፣ ናቡክዳነጾር ከኣ መለሰ በሎም እውን፣ ኣቱም ሲድራቅ፣ ሚሳቅ፣ ዓብድኔጎ፣ እቲ ንኣማልኽተይ ዘይምምላኽኩም፣ ነቲ ዘቖምክዎ ምስሊ ወርቂ እውን ዘይምስጋድኩምሲ ንዕቀት ድዩ? ሕጂ ድማ ነቲ ደሃይ መለኸት እምብልታን መሰንቆን በገናን ጭራዋጣን ነጋሪትን ብዘሎ መሳርያ ሚውዚክን ክትሰምዑ ከለኹም ፍግም ክትብሉን ነቲ ዝገበርክዎ ምስሊ ክትሰግድሉን ተዳለው። እንተዘይሰገድኩምሉ ግና ብኡ ንብኡ ናብ ጉር ሓዊ፣ እቶን ሓዊ ክትድርበዩ ኢኹም። እቲ ካብ ኢደይ ዘናግፈኩም ኣምላኽ መን እዩ? በሎም። ሲድራቅን ሚሳቅን ዓብድኔጎን ነቲ ንጉስ ከምዚ ኢሎም መለስሉ፣ ዎ ናቡክዳነጾር፣ በዚ ነገር እዚ ምላሽ ክንህበካ ኣየድልየናን እዩ። ዎ ንጉስ፣ እቲ እነምልኾ ኣምላኽ ካብቲ ጉሁር ሓዊ ከናግፈና ይኽእል እዩ። ካብ ኢድካ እውን ከናግፈና እዩ። ዎ ንጉስ፣ ንሱ ከናግፈና እንተዘይፈተወ፣ ንሕናስ ንኣማልኽትኻ ከም ዘይነምልኽ፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግድ ፍለጥ በልዎ። ሽዑ ናቡክዳነጾር ብሲድራቅን ሚሳቅን ዓብድኔጎን እምብዛ ተናደደ፣ ትርኢት ገጹ እውን ተለወጠ። ነቲ እቶን ካብቲ ዝነበሮ ሸውዓተ ኢድ ዝበለጸ ከንድድዎ ኣዘዘ። ንሲድራቅን ሚሳቅን ዓብድኔጎን ክኣስርዎም እሞ ናብቲ ጉሁር እቶን ሓዊ ክድርብይዎም ካብቲ ሰራዊት ሓያላት ሰባት ኣዘዘ። ሽዑ እዞም ሰባት እዚኣቶም ብቐምሾም ባርኖሶምን መጓናጻፊኦምን ብኹሉ ክዳውንቶም ተኣስሩ፣ ናብቲ ጉሁር እቶን ሓዊ ኸኣ ተደርበዩ። እቲ ትእዛዝ ንጉስ እምብዛ ስለ ዝገንሐ፣ እቲ እቶን ድማ ኣዝዩ ስለ ዝረሰነ፣ እቲ ሃልሃልታ ሓዊ ነቶም ንሲድራቅን ሚሳቅን ዓብድኔጎን ዝደርበይዎም ሰባት ቀተሎም። እዞም ሰለስተ ሰባት እዚኣቶም፣ ሲድራቅን ሚሳቅን ዓብድኔጎን፣ ብኡሱራቶም ናብቲ ጉሁር እቶን ሓዊ ወደቑ ይብለና። ነቲ ብሰበ ስልጣናት ዝመጸ እሞ ኣንጻር ሕጊ ኣምላኽ ዝኾነ ትእዛዝ ከይንእዘዝ እምቢ ክንብሎ እዩ ዝግባእ። ከይንእዘዝ እምቢ ክንብል ከለና ግና ምስናይ ኩሉ ኣኽብሮትን ትሕትናን ትዕግስትን ክንገብሮ ከም ዝግባእ እዩ ቃል ኣምላኽ ዝምዕደና። ኣመሳሚስካ ናዕቢ ምግባርን ዓመፅ ምልዓልን ግና መትከል ናይ መጽሓፍ ቅዱስ ከም ዘይኮነ ክንፈልጦ ዝግባእ መጽሓፍ ቅዱሳዊ ሓቂ እዩ። ስለዚ ከምቲ እቶም ቅዱሳንን ሃዋርያትን ዝገበርዎ ከቢድ ዋጋ እኳ ዘኽፍለና እንተኾነ ነቲ ሓቂ ኣምላኽ ጥራይ ክንእዘዝ እዩ ዝግባእ። ኣብ ርእሲኡ ድማ ከምቲ እዞም ሃዋርያት ጴጥሮስን ዮሃንስን ዝገበርዎ ብኣኽብሮትን ብትዕግስትን ኮይንና ኩሉ እቲ ሓቂ ኣምላኽ ክንነግር እዩ ዝግባእ። ሃዋርያ ጴጥሮስ ብዛዕባ እዚ ክምዕደና ከሎ ከምዚ ኢሉና፣ "ስለቲ ሰናይ እንተጸዓትኩም መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም። ካብ ፍርሃቶም ኣይትፍርሁ፣ ኣይትሰንብዱ እውን። ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃትን ደኣ ይኹን" ኢሉ ብፍርሃት ብምእዛዝ ነቲ ዝመጸና መከራ ክንቅበሎ ይግባእ። ምናልባት ኣብ ምዕራባዊ ዓለም ስለ ዘለና ዘይመጸና ኮይኑ ክስምዓና ይኽእል እዩ። ኣብዚ ቀረባ ግዜ ኣብ ናፓል ዝብል ሓደ ፓስተር ኣሲሮሞ ኣለዉ። ሕጂ ሓድሽ ሕጊ ውፅኦም። እቲ ሕጊ ኸዓ ፕሮሰላይቲዝም ዝብል እዩ። ፕሮሰሌት ዝገብር ክእሰር እዩ ዝብል እዩ። ፕሮሰሌት ማለት ኮንቨርት ዝገብር፣ ዝልውጥ ማለት እዩ። ካብ ሓደ ሃይማኖት ናብ ካልእ ሃይማኖት፣ ካብ ሓደ እምነት ናብ ሓደ እምነት ዝልውጥ፣ ካብ ኣህዛብ ናብ ኣይሁድ ወይ ካብ ኣይሁድ ናብ ክርስትያን ዝቕይር እንተ ደኣ ኮይኑ፣ ዝገርመኩም ውዲት ናይ ሰይጣን ዘለዎ እዩ። ወንጌል ከይትነግር ኣፍካ ዝዓብስ፣ ሰባት ከይልወጡ ምእንቲ ስቕ ዘብለካ ትእዛዝ እዩ። ከምኡ ጌርካ ኢኻ ወንጌል ሰቢኹ ሰባት ስለ ዝኣመኑ እስር ቤት ኣእትዮሞ። ፕሮሰላይት ዝብል ሕጊ ፍሪስካ ኢሎም። ኣየፍረስኩን፣ ወንጌል እየ ዝነገርኩ፣ ኢዶም ኣይጠወኽዎምን፣ ገንዘብ ኣይሃብክዎምን፣ ኣየስዳዕክዎምን፣ ቃል ጥራይ ነጊረዮም፣ ብምርጫኦም እዮም ነቲ ወንጌል ዝእዘዝዎ ዘለዉ ኢሉ ጠበቓ ገይሩ ይማጎት ኣሎ። ኣብ ሓደ ኣርቲክል ዘንበብክዎ ማለት። ኣብዛ ዓዲ ኸዓ ትዝክሩ እንተኾንኩም ኪም ዴቪስ ዝተባህለት ሰበይቲ ኣብ ከንታኪ ክልተ ሰብኣይ ሰብኣይ ክልተ ሰበይቲ ሰበይቲ ተፈቒዱሎም ክምርዓው መጺኦም። She's a clerk። ነቲ ሰርቲፊኬት ትፍርመሉ ንሳ እያ። ኣብኣ ምስ መጸ ኣይፍርምን እየ፣ ምስ ሕልናይ ይጻረር እዩ እዚ፣ ኣይገብሮን እየ። እዋ ከመይ ኢልኪ ከምኡ ትብሊ? ኢድኪ ንላዕሊ ጌርክሲ ነዚ ሕጊ ዝብሎ ኩሉ ክእዘዝ ዘኽፍለኒ ዋጋ ክኸፍል ኢልኪ ምሒልኪ ዝኣተኽዮ ስለ ዝኾንኪ፣ እዚ ኸ ሕጊ ናይ መንግስቲ ስለ ዝኾነ ክትገብርዮ ኣለኪ፣ ሕጊ ተፍርሲ ኣለኺ ኢሎማ። ኣንጻር ሕልናይ ኣይከይድን እየ፣ ኣይፍርሞን እየ። ንሳ ጥራይ ኢኻ ትፍርሞ። ኣይፍርሞን እየ። ተኣሲራ። ንቑሩብ ግዜ ኣሲሮማ፣ ካብ ስራሕ ኣባሪሮማ፣ ስጋ ሕጂ መጎተ ኣሎ ኣብ ከንታኪ። እንዳ ኬክ ዘለዎም ከምኡ መጺኦም ኬክ ስርሑ ኢሎሞ ናይ መርዓ። ክልተ ሓደ ዓይነት ጾታ ዝኾኑ ኣመንቲ ስለ ዝኾኑ ንዓኹምሲ ንሰርሕን ኢና፣ ኣንጻር እምነትናን ኣንጻር ሕልናናን እዩ። እሞ ዲስክሪሚኔት ትገብሩ ኣለኹም፣ ኣድልዎ ትገብሩ ኣለኹም። ንኹሉ ንጸሊም ይኹን ንጻዕዳ ይኹን ንሓንካስ ይኹን ንጥዑይ ይኹን ንኹሉ ይኹን ቢዝነስ ምስ ከፈትካስ ንኹሉ ማዕረ ጌርካ ኢኻ ትቕበሎ። እዚ እሞ ምስ ሕልናይን ምስ እምነተይን ኣይከይድን እዩ፣ ኣይንገብሮን ኢና ኢሎም ቢዝነሶም ዓጽዮሞ፣ ኣውጽዮሞ። ኣሎ ዝገደደ ኸኣ ኣብ ካናዳ ዝኸውን ዘሎ ኸኣ ስምዕዎ። ኣብ ገዛና ክኹሕኩሕ እዩ። ንስልጣን ከነኽብር ኣብ ምስምስ ዘይነእትዎ እዩ። እቲ በዓል ስልጣን ክፉእ እንተኾነ ወይ ጥዑይ እንተኾነ ክንእዘዞ፣ ከነኽብሮ፣ ቃል ኣምላኽ ስለ ዝኾነ ኣይነመሳምስን። ደረት መስመሩ ሓዲጉ ኣብቲ ናይ እግዚኣብሔር ደረት ክመጽእ ከሎ ግን ኣይነመሳምስን፣ ኣይንእዘዝን። ከምቲ ቃል ኣምላኽ ዝብሎ ንኸይድ። ኣብ እስር ቤት ዘለዉ ብዙሓት ኣሕዋትና ከምኡ ስለ ዝበሉ እዮም። ሪካንት ኣይንገብርን። ንኣምላኽ ምዝማር ኣይንሓድግን። ምምላኽ ኣይንሓድግን። መጽሓፍ ቅዱስ ምስካም ኣይንሓድግን ስለ ዝበሉ ኣብ እስር ቤት ኣለዉ። ስለዚ ንኹሉ ስልጣን እናኽበርናን እናተኣዘዝናን እምቢ ንብለሉ ሰዓት ከኣ ክንፈልጥ ይግባእ እዩ። ኩሉ ኸኣ ብትሕትናን ብዓቕልን ክንገብሮ እምበር ዓማጺ ልቢ ከይህልወና ኩሉ ግዜ ክንጥንቀቕ ይግብኣና። እግዚኣብሔር ይመስገን። ስለዚ ፍቱን ዓያይ፣ ፍቱን ኣማኒ ዝበሃል ሓደ ኣብ ኣምላኽ ዝውከል፣ ካልኣይ ምስ እግዚኣብሔር ጽኑዕ ርክብ ዘለዎ፣ ሳልሳይ ኣውቶሪቲ ዝፈልጥ፣ ስልጣን ዝፈልጥ፣ ኣምር ስልጣን ዝፈልጥ፣ ስልጣን ዘኽብር ከም ዝኾነ ንሓዞ። እግዚኣብሔር ይባርኽኩም። ካብ ዘለናዮ ሓፍ ኢልና ንኣምላኽ ኣመስጊንና ክንከይድ ኢና። ክብሪ ንኣምላኽ። እግዚኣብሔር ኣምላኽና ኣዚና ነመስግነካ ኣሎና። ኦ ጎይታ፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ከም ዝበልካ፣ ብቓልካ ጌርካ ስለ ዝመሃርካና፣ ብቓልካ ስለ ዝተዛረብካና ነኽብረካ ኣሎና። ብኹሉ ልብና፣ ብኹሉ ነፍስና፣ ብኹሉ ሓይልና ክንእመነካ፣ ክንውከለካ፣ ኣባኻ ክንጠብቕ ርድኣና። ምሳኻ ርክብ ክህልወና እግዚኣብሔር ርድኣና። ልብና እግዚኣብሔር ንስኻ ሓሉ፣ ካብ ዓመፅ ሓልዎ። ስልጣናት ዝፈልጡ፣ ንስልጣን ዘኽብሩ፣ ኣበየናይ ግዜ እንታይ ክገብሩ ከም ዘለዎም ዝፈልጡ መስተውዓልቲ ሰባት ግበረና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። እዚ ዝተዘርአ ቃል ኣብ ውሽጥና ኣብ ልሙዕ መሬት ከም ተዘርአ ይኹን። 60ን 30ን 100ን ይፍረ። እግዚኣብሔር ኣምላኽና፣ በታ ንስኻ ብወድኻ የሱስ ክርስቶስ ናብ ምድሪ እትግለጸላ ሰዓት፣ እትመጸላ ሰዓት፣ ምእንቲ ኸይንሓፍርሲ፣ ከምቶም ዝጽዕሩ ተጠንቂቖም ነቒሖም ዝጸንሑ ኣብ ጸሎት ዝጸንሑ፣ ኣብ ግራትካ ዝጸንሑ፣ ኣብ ኣገልግሎት ዝጸንሑ፣ ንኣኻ ዝደልዩ፣ ዝቐንኡ ሰባት ኮይንና ኣብቲ ግራት ክንጸንሕ። ከምቲ ኣብ ግራት ከላ ሩት ቦኣዝ ዝረኸባ፣ ኣብ ግራትካ ከለና ወዲ ኣምላኽ የሱስ ክርስቶስ ክትመጽእ ክንርእየካ። ከይወጻእና ካብቲ ደንበኻ ክትረኽበና እግዚኣብሔር በዛ ሰዓት እዚኣ ንጽሊ ኣሎና። እግዚኣብሔር ካብ መጀመርታና መወዳእታና ኣጸብቐልና። ኩሉ ክብሪ ንስምካ። እዛ መዓልቲ እዚኣ ብርኽቲ መዓልቲ ግበረልና። ካብዚ ወጺእና ክንከይድ ከለና ጎይታ ኣብ ቅድሜና ሕለፍ። ድንኩር ሰጥ ኣብል። ካብ ክፉእ ሓልወና፣ ብሰላም ብደሓን ናብ ቤትና ምለሰና። ቤትና ቤት ሓጎስ፣ ቤት ሰላም፣ ቤት ሰሓቕ፣ ቤት ጸሎት፣ ቤት ምስጋና ግበረልና። ጎይታ ዘመንና ኩሉ ብሩኽ ግበሮ። ኩሉ ክብሪ ንኣኻ ንበካ ብስም የሱስ። ኣሜን። እግዚኣብሔር ይባርኽኩም። ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። ሞጎስ እግዚኣብሔር ኩሉ ግዜ ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሃሉ። ሰላም ኪዱ።